ውሽጢ ኣሜሪካ ናብ መላእ ዓለም ብሉጽ ወርቅን ሁማን ሄርን ንነዊሕ እዋን ብምክፍፋል ዝፍለጥ ሕጋዊ ትካል ኣውሳም ትራንስ። ናብ መላእ ዓለም ናብ ዝደለኹሞ ሃገር ህያባትኩም ማለት ወርቂ ብውሑስን ጽፉፍን ኣገባብ ከም ንልእኽ ከነበስረኩም ንፈቱ። ንዝያዳ ሓበሬታ ብቁጽሪ ቴሌፎን 001 512 809 44 59 ወይ እውን ኣብ ናይ ፌስቡክ፣ ኢንስታግራም ገጻት ተወከሱና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ኣውሳም ትራንስ። ምን መሳትት ወነወ ኦረል ሕክም ጀብሩ፣ ምን መሳትት ወነወ ኦረል ሕክም ጀብሩ፣ ኣፈት በንበን ልትሃገ ዋቅሉ ብረቢ ለምሩ፣ ኣፈት በንበን ልትሃገ ዋቅሉ ብረቢ ለምሩ፣ ሞዳይ ሓኮ። እዋይ፣ ኣንቲ ራካ ሓፍተይ፣ እንታይ ዝበሎ ጠለለት እዩ? ዋይ፣ ጽቡቕ ተስፋ እዋይ፣ ዝመራ። ብጣዕሚ ጽቡቕ ጾም። ጾምን፣ ጾም ረመዳን፣ ዋይ። ጾም ኣርብዓን ክልቲኡ ኣዝዩ ብጠለለት ዝናብ እዩ ዝስነ ዘሎ። ጠልቂና እንዲና፣ ኩሉ ነብስና እንዲ ጠልቂዩ። እስከ ሰላምታ፣ ሰላም ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ ንሎሚ ምብጻሕ ኣብ ሓደ ቦታ ከባቢ ኣኽርያ ኢና መጺና ዘለና። ራካ ሓፍተይ ሰላምታ ለግስለይ፣ ብድሕሪኡ ንምንታይ ዕላማ ኢና ናብዚ መደብ መጺና ዘለና ከኣ ብስፍሕ ዝበለ እስከ ሕብር ኣብለይ። ሕራይ፣ ሰላምታና ንዓኹም ይኹን። ኣብ መላእ ዓለም ኮይንኩም መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና፣ እንሀለ ልክዕ ንሓድነትናን ንፍቕርናን ክገልጽ ክብል እግዚኣብሔር ንኽልቲኡ ጾም ብጠለለት ማይ እዩ ኣሰንይዎ ዘሎ። ክልቲኡ ሃይማኖታት ብሓደ ጸይሙ እዩ ዝውዕል ዘሎ። ሎሚ ድማ ኣብ ሓደ ብሩኽ ዝኾነ ገዛ ከይድና ፍጡር ምስኦም ክንቋደስ፣ እቲ ንፍጡር ዝግበር ኣገባብ ድማ ከመይ ምዃኑ ምስተን ኣሕዋትና እንዳርኣና እንዳተዓዘብናን ክሳብ ግዜ ፍጡር ዘሎ ግዜ ክንዘናጋዕ ኢና። ብድሕሪኡ ድማ ናይ ፍጡር ግዜ ከዓ ምስኦም በረኸት ሓቢርና ክንቋደስ ኢና ማለት እዩ። ጽቡቕ። ንኹሉ ኣማኒ እስልምና ኣብ መላእ ዓለም ዝርከብ ረመዳን ከሪም ንብል፣ ከምኡ ድማ ንኣማኒ ክርስትና ኣብ ዓለም ሙሉእ ዘሎ ድማ ርሑስ ጾም ርብዓ ይግበረልና እንዳበልና። ዝገርም እዩ። ኣብ ዝሓለፈ ኣውደ ዓመት እውን ራካ ሓፍተይ እንተ ደኣ ተዓዚብካዮ ናይ ሓደ መዓልቲ ናይ ክልተ መዓልቲ ፍልልይ እዩ እቲ በዓላት ዝወዓለሉ፣ እቲ ናይ ጽምብል ስነ ስርዓት ናይ መዛዘሚ። እወ። ኣብዚ እዋን እዚ ከዓ ክልቲኡ እቲ ሕብረትን እቲ ውህደትን ንምግላጽ ይመስለኒ ከምዚ ንዕዘቦ ዘለና ብጠለለት ዝናብ ተሰኒና ኢና ሕጂ ኣብዚ ቦታ ዘለና። ስለዚ ከባቢ ሰዓት 2 ኮይኑ ኣሎ። ምቅርራባትን ምድላውን ናይ ጾም መግቢ ከመይ እዩ ክንዕዘብ ኢና ሕጂ። እስከ ንረመዳን ዝግበር ምቅርራባት ምክታልኩም ኣይፈለየና፣ ምሳና ጽንሑ። ራካ ሓፍተይ። ኣሪታ ሓወይ፣ ተሃዊኽካ ኢኻ በል። ከመይ ደኣ? ከመይ ደየ ዝናፍቖ? ከመይ ደየ ዝናፍቖ? ኣብ ዓኺ መቕሊል ክትበልዕ ከለኻ ኣብ ረመዳን እው። መፂእ ኢልካ ፍጡር ከተፍጥር ወይ ከሐጉሰካ። መማህርትና ክማልኡልና ከለዉ እዋ። ብፍሉይ ትዝክሩ ቤት ትምህርቲ። መቕሊ የብሉ ክትብል ከለኻ። ጠጠው ከይነብለና። ሰላም፣ ሰላም። ሰላም ዓለይኩም። መርሓባ፣ ዓለይኩም ሽክረን፣ ሽክረን፣ ሽክረን። መርሓባ፣ መርሓባ፣ መርሓባ። ከመይ ቀኒኽን? ከመይ ኣለኽን? ከመይ ኣለኽን? ሓንዶ ቀኒኽን? ከመይ ኣለኽን? ሕራይ፣ ከመይ ኣለኽን? ካብ መንጎ ስራሕ ዶ ኣኩር ኣቢልናክን? ኣበላ በዚ፣ እስከ በዛ ጎንና ኮይና እስከ ንሎሚ መቸም ዕዮ ገዛ እንዲና ኣምፂናልክን ዘለና። ከመይ ኣለዉ ስድራ ቤት? ጽቡቕ፣ ኣልሓምዱሊላህ። ጾም ረመዳን ከመይ ኣሎ? ጽቡቕ፣ ኣልሓምዱሊላህ። ረመዳን ጽቡቕ። ኩሉ ስድራ ቤት፣ ኩሉ ሙስሊም። ያላ፣ እስላም፣ ክርስትያን፣ ኬር ደሎ። ተማም፣ ተማም። ኣሜን፣ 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 ኣሜን። ኣሜን፣ ኑረይ ማርያም። በላ ሙሉእ ስመን ከኣ ክፈላለያና ቅድም ራካ ሓፍተይ። ንሕና ኣሕዋትና ስለ ዝኾና ብቐረባ ጽውዕ ነብለን ኣለና። ህዝቢ ክላለየን ስለ ዘለዎ። ሙሉእ ኣነ ሽም ኑራ፣ ክላለያና። ኑራ ዳውድ። ኑራ ዳውድ። ኑራ ዳውድ። መርሓባ። ነጃት የሱፍ። ጽቡቕ። ንሕና እኮ ኣዚና ነፍቅረን ኣሕዋትና እየን። ከምኡ ስለ ዝኾነ ኢና ድማ ኣቕሪብና። ጾም ረመዳን ከም ኩሉ ግዜና ኣብ ናይ ፍጡር ግዜ፣ ኣብ ዕረፍቲ ግዜና መጺና እየን ዘለና። ከምቲ ናይ ኩሉ ግዜአን ድማ በቲ ብርኩት ኢደን ገይረን፣ ኣብሽሩ፣ ንሕና ድማ ኩሉ ዳሊና ቁሩባት ኢና ዘለና። ውሕሉል ኣገባብ ከም ቀደመን ከኣ። ቁሩባት ኢና ዘለና። ግርም። ጥራሕ እንኳ። ቅድም ረመዳን ከሪም ከይበልና። ኣላሁ ኣክረም። ጽቡቕ፣ ከመይ ኣሎ ጾም ረመዳን? ማሻኣላ ጽቡቕ፣ ኣልሓምዱሊላህ። ገርም። ምስ ጠለለት ክራማት እዩ። ማሻኣላ ጽቡቕ ወላሂ። ኣይርዳእካን ከማን ስሕል ስለ ዝብለካ። ኣልሓምዱሊላህ፣ ማሻኣላ። ገርም። ረመዳን መብሩክ እያ። ወላሂ። ከመይ ተዳሊኽን ኣለኽን በላ? ሕጂ ዕዮ ገዛ ኢና ክንህብ ሎማዓንቲ ሲ እቲ ብቐረባ ጥራሕ ንፈልጦ ብሓፈሻ ከምዚ ጥልቕ ኢልካ ንምቅራቡን ንምድላውን ኢና ናብ ተዓዘብትና ህድሞና ነባሪት ኣቲኹም እንዲኹም ክትርእይዎ፣ ንሕና ድማ ዝኣኽለና ቀሪብና ኣለና ንብል ኣለና። እንሻኣላ ክትዓግብሉ። ክትምህራና እያ ሎማዓንቲ። ሽክረና ኣና የላ። መርሓባ። ንኺድ በሉ። ክቡራት ተዓዘብትና፣ ከምዚ ትርእይዎ ዘለኹም ኣብዚ ርሑብ ቤት ኣቲና ጾም ረመዳን ከመይ ከም ዘሎ፣ ከምኡ እውን ንፍጡር ዝዳሎ መግብታት ብሓንሳእ ኮይና ምስአን ከነዳሉ ኢና። ጠጠው ከይነብለን ኣሪታ ሓወይ፣ ብሓንሳእ ናብ ክሽነ ንኺድ እሞ ብድሕሪኡ ምስአን ኮይና ንላዕሊ ኣለና። ተሃንጥየ ዘለኹ ነራካ ሓፍተይ። ኩሉ ግዜ ኣብቲ ናይ መወዳእታ ውዱእ ስራሕ ኮይንና ክንምገቦ ጥራሕ ኢና ኣብ ዝተፈላለየ እዋናት ዝቕረበልካ ብምዕሩግ ዝኾነ ኣገባብ ኣብ ጣውላ ካሪመለ ብሽኮት እንታይ እሞ ዘይቅርብ? ምስ ኩሎም መማህርትኻን ምስ ኩሎም ኣዕሩኽትኻን ኢኻ ዝዝከረካ። ሕጂስ ኣብ ውሽጢ ክሽነ ጥልቕ ኢልካስ ከመይ የዳልዎስ ክሪኣ ዝደሊ መዓልቲ እንድያ። ሃልኪ ብጣዕሚ። ምስ ደስታ ስለ ዝኾነ ኣነ ልዕሊ ዝኾነ ነገር ኣብ ግዜ ፍጡር እንታይ ደስ ትብለኒ? እታ መጀመርታ ትቐምሳ ተምሪ እንታይ ዓይነት ጣዕሚ ኣለዋ? ማራ እዩ ባህታ ዝፈጥረልካ። ንዓ ቅድም ቀሚስካ ማይ ክትሰቲ ከለኻ ብድሕሪኡ እቲ ዘሎ መግቢ ኣብ ዓኻ ጌርካ ከዓ ጎርዳዕ ክተብሎ ከለኻ። ከርከደ ከዓ ኣሎ። ትፈልጦ ዲኻ? ከርከደ እወ። ከርከደ ክጥዕም እዩ። ብዙሕ ኣይጠዓምኩዎን እምበር። ኣብ ዓኻ ይተብዝሕ። ኣራይ። ንኺድ በሉ ፍቱዋትን ክቡራትን ተኸታተልትና፣ ክንዕዘብ ኢና። ሕጂ ውሽጢ ተዳልየን ኣለዋ እዘን ኣሕዋት፣ ኩሉ ዘድልየን መሳርሒ ኣብ ክሽነ ቀሪበን ምስ ኩሉ ኣስቤዘአን ተዳልየን እየን ዘለዋ። እስከ ኩላትና ብሓበራ ንምሃር። ንኺድ። እቶም ትፈልጥዋ ከዓ ዝያዳ ተስተማቕርዎን ናፍቖትኩም ተውፅኡ። ኣብዚ ዘለኹም ምሳና ተዳለዉ። ነጁ። ሕጅቱ። ተዳሊኽን ኢኽን? ተዳሊና ኢና። መጻና ምስ ሕቶታትና ከዓ ንሕና። ንዕበራክ ሓፍተይ። ጽናሕ በል ርእሰይ ከዓ ክኸድን። ኣራይ፣ ዋ። ክሽነ ምእታወይ ዘይተረፈኒ። እዋ፣ ኣነ ከዓ ቆቢዕ ድየ የምጽኹ። እወ፣ ደሓን ንስኻ ደኣ። ሓፍታ ርእስኻ ሓፍ ኣቢለ ገለ ከቐምጠልካ። እዋይ ነጁ ሓፍተይ፣ መዓት መሳርሒ እዩ። ሕጂ ኮፍ ኢልና ኢና ክንዕልል። ጽቡቕ። ኣይበለናካ ሓፍተይ፣ እስከ ቦታ ሓዚ እሞ፣ ሴድያ ኣላ ኣብዚኣ፣ ሴድያ ከምጽኣ። ሓራይ። ነጃት ሓፍተይ፣ ብዝግባእ ኢኽን ተዳሊኽን ዘለኽን ምስ ኩሉ መሳርሒ። ግዜ ንምቁጣብ ከም ዝትዕዘብዎን ዘለኹም እዘን ኣሕዋትና ኩሉ ዘድሊ ቀረባት ኣዳልየን ነዚ ተዳልዩ ዘሎ ንምስራሕ እያን ኩሉ ተጻፊፉ ዘሎ። በየነይቲ ስራሕ ኢና ቀዳመይቲ ክንጅምር? ኣገባባ ኩሉ እቲ ካብ መጀመርያ ክሳብ መወዳእታ ሕጂ እዚኣ ሹርባ እንድያ? ክትገልጸልና። እወ። እዚኣ ሹርባ እንሄለት። ሕራይ። ሕራይ። እዚኣ ናይ ስገም እንድዩ? እወ። ስገም ትፈልጦ ኢኻ፣ ናይ ዓድና። እወ። እሳ ተቑሎ፣ ተቐልያ፣ ተጸጽያ፣ ሕጂ ናባና ተነፍያ ትቐርብ። ሹርባ እያ ትበሃል። እዚኣ ሹርባ ትበሃል ሽዑ። እስኪ ሕራይ፣ እስኪ። ተጸጽያ እያ። ሕራይ። ንኽንደይ መዓልቲ ትእልኽ? ኖ፣ ኖ፣ ምሸት ተኣልካ፣ ኦኬ። ማይ ውዒ ጌርካ፣ እወ። ሽዑ ንግሆ፣ ኣብዚኣ ሕጂ ከርእየካ እየ፣ ክንሰኽትታ ኢና። ውሑድ ሰዓታት ጥራሕ እዩ ዘድልያ። እቲ ግዜ ንእሱ ንግዜ ንምቁጣብ ናይ ሓዊ ሓገዝ ክኸውን ኢና ንኣልኮ እምበር፣ ወላ ሸዓ ትሰኽትታ ኢኻ። ቀደም ኣቢልካ ትሰኽትታ። ዝያዳ እንድሕር ተኣሊኹ ሓዲሩ ግን ግዜ ቀልጢፉ ይቁጥበልካ። ይበስለልካ። ጽቡቕ፣ ጽቡቕ። ሕጂ እዚኣ እታ ስገም ኣብዚኣ ማይ ይገብር። ስገም ጥራሕ በይና፣ ስርናይ የብላን። ስገም እዩ። ስገም ስገም። ተጣሒና፣ እወ። ተቐልዩ፣ ተቐልዩ። ተጸጽዩ ኣብ ዕዳጋ ይቐርብ። ሕራይ። ካብኡ ገዚእና ድማ ንሕና ንኸምዚ ነዳልዎ። ወላ ኣብ ገዛኻ እውን ባዕልኻ ተዳልዎ ኢኻ። ጽቡቕ። ቀሊኻ፣ ቆቂጥካ፣ ጥሒንካ ትቕርቦ። ሕጂ እዚኣ እታ ስገም ኣብዚኣ ማይ ይገብር። እወ። ካብታ ድበሰለት ርኢኻያ እዚኣ? እወ፣ እወ። ካብዚኣ ድበሰለት ከምዚኣ ገይረ ወሲደ እኮ። ኣብዚኣ ይስኽትታ። ሕጂ እዚኣ ተሰኽቲታ ትበስል። ሕራይ። ኣብ መወዳእታ ድድለ እወ። ዘይትኻ ትገብር። ኣብ ርእሲኣ? እወ፣ ተደሊኻ ጠስሚ ትገብር። ወይለይ። ተደሊኻ ድማ ንዓኣ ብስጋ ጌርካ እውን ትገብራ ኢኻ። ብስጋ እውን ትስርሓ? ብሰለስተ? እወ፣ ብመረቕ፣ መረቕ ኣብሲልካ ጸኒሕካ እወ። ብስጋ ጌርካ ትበስል። ብናይ መረቕ። እዚ ግን ሕጂ ብቐሊሉ እወ። ኩሉ ሰብ ዝረኽቦ ማይ ጌርና ንሰኽትታ። ብዝቐለለ። ብዝቐለለ። እወ። ቅልጥፍ እውን ክብለልካ ምእንቲ። እወ። ሕጂ እዚኣ ተሰኽቲታ ኣላ፣ እዚኣ ጌርካ። ጽቡቕ። ስጋ ዘይምገብ እውን ሰብ ክህሉ ስለ ዝኽእል እወ። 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 ሕጂ ኩሉ ድደሊ ሰብ ኣሎ፣ ጸባ እውን ደእቱ ሰብ ኣሎ። እወ። ጸባ እውን ቅዳሕ ኣምጺኻ ብኣ ትበስል። በታ ጸባ። ኣብ ክንዲ ማይ። በታ ጸባ። ኣብ ክንዲ ማይ፣ ኣብ ክንዲ ወላ ማይ ትበስል፣ ጸባ። ቀልጢፉ ስለ ድበስል፣ በታ እወ። ጸባ እውን ተብስላ ኢኻ። ጸባ ጌርካ። የዕሪ ጣዕሙ ወስኸ። እወ። ብኣርባዕተ ሽዑ ብሓሙሽተ ዓይነት። እወ። ደሎ ቀመም ኣሎ። እወ። ቀመም እዚኣ ናይ ቃርፋን ናይ ሄልን እያ። ቀመም እውን ኣትዋይ። እወ። ቀመም ከምዚኣ ጌርና። ሄልን ቃርፋን። እዚኣ ሄልን ቃርፋን እያ። እወ። ሄልን ቃርፋን። ሽዑ ዘይቲ ድማ ንገብረላ። ጠስሚ እውን ንጥቀም ኢና። እወ። ዘይቲ ጥራሕ ደይኮነ ጠስሚ እወ። ንገብር። ግን ምስ ሎሚ ምስ ጥዕንኡ ሰብ እወ። እዚኣ ዘይቲ ቁሩብ ንገብር። ብዝተፈላለየ ኩርናዓት እያ ትዳሎ። እወ። ኣራ። ተዳልዩ ክትሪኦ ከለኻ፣ ኣብ ጣውላ በዚሑ ክትሪኦ ከለኻ፣ መቸስ ክንዲ ዝሃልኪ ዘለዎ ኮይኑ ከማን ኣይስምዓካን። ዋላ ግዜ፣ ዋላ ሃልክስ ጸዓት። ኣለዎ። ግዜ በልዕ እዩ፣ ሕጂ ጸዓት እዚኣ በልዕ። ስጋዕ ትበስለልና ሽዑ እወ። እንታይ ንገብር? መቕሊል ንገብር፣ ነዳሉ። ሳምቡሳ ንገብር። ሳምቡሳ ድማ ብዝያዳ ነጃት ክትነግረካ እያ። ጽቡቕ። ከመይ ጌራ ትዳሎ። ራይ። ራይ። ጽቡቕ፣ እዚኣ ከድና ዶ? ንመቕሊል ዶ ክንጅምር? ራይ። እስከ ነጁ ሓፍተይ ከኣ ሳምቡሳ፣ ሳምቡሳ እያ ተዳልወልና ሕጂ። ምን መሳጥት ዋናወ ኦረ ሕጂ እንታይ ኢና ክነዳሉ ቅድም? እዚኣ እንጀራ ሳምቡሳ። እንጀራ ናይ ሳምቡሳ። ሳምቡሳ። ሕራይ፣ ክንደይ ዓቐን ኢና ንገብር? እዚአን ፊኖ ንሪአን ዘለኹ ውሑዳት እየን ዝመስላ። ምስ በለን ዶ? ኖ፣ ኖ፣ ዓቐነን ክንደይ እዩ ማለት እዩ? ሰለስተ እንጀራ ኾና እየን። ዋ! እዚአን? ኦ። እ? ሰለስተ እንጀራ ኾና። እዚአን? ኦ፣ ይበጽበጽ እንዲ። ዋ፣ ክንደይ ደኣ ክብርክት እዩ? ብጣዕሚ። ኦ። ክበዝሕ ሕራይ፣ ንኺድ በል። ሕራይ። ድሕሪኡ እንታይ ኢና ነስዕበሉ? ሕጂ ጨው ክንገብረሉ ኢና። ጨው። ኣዎ። ሽዑ ድማ ማይ ጌርና ንብጽብጾ ኢና። ኣራይ። ብዙሑል ማይ ዲና ንብጽብጾ? ኣዎ። ብዙሑል ማይ። ኣዎ። ፊኖን ጨውን ጌርካ ብዙሑል ማይ ትብጽብጾ እሞ። ኣዎ። ዓቐኑ። እምቧ፣ እዚኣ ሰለስተ ክትኮን እያ? ሰለስተ እንጀራ ክሰጎም። ብርኩቲ። እዎ። እ? እንታይ ድዩ ምስ ተበጸ ቀጢን እዩ ከም ማይ ክኸውን። ሕጂ ተሰንኪቱ ኣብ መጎጎ። እወ፣ ናይ ዕዳጋ ትገዝኦ ገለ ሕጂ ሲ ክስታይ ይመስለካ ከምዚ። ኣሎ ድማ እሱ ሕጂ ይደሃጽ ድማ ኣሎ። እወ። ብኸምዚ ድሂጽካ ድማ፣ ድሂጽካ ሕጂ፣ ብሓፊሱ ከምዚ ሕጂ ከይኮነስ ሓፊስ ጌርካ። እዚኣ ጌርካ ትኸብሮ። እወ፣ ከምዛ ናይ ቅጫ እወ። ትርድ ዝበለ ጌርካ ኣይተብኩዖን። ቁሩብ ክንፍኩስ ሓንሳብ ተጽንሕዮ። ሽዑ ኣቢልኪ ስታይ ትገብርዮ። ኣብዚኣ ከምዚኣ ኣኽብብ ኣኽብብ ኣቢልኪ ትጥሕንያ እዚኣ ትድህጾ። ድሂጽካ ከምዛ ደላታ እዛ ጣውላ ከምኣ ትቆርጻ። ሽዑ በታ ብኸምኣ ዓቐን። ድማ፣ ኣዎ፣ ብድኾነ ብዙሕ እዩ ድኸውን። ኦ። ብድኾነ ወላ ብምድሃጽ። ብዝተፈላለየ ሜላ እዩ ዘለዎ። ክልተ ዓይነት እወ። ኣገባባት። ሓደ ከምዚኣ በጽቢጽና፣ ካልኣይ ከኣ ድሂጽካ፣ እወ። ለዊስካ፣ ድሂጽካ። ሓንሳብ ንኽፈኩስ ተቐምጥዮ፣ ኣቐሚጥኪ ሽዑ ትድህጻ። ኖ፣ ኖ፣ ኣብ ንግዜ እዩ ዝጸንሕ፣ ነዚኣ ሰዓታት። ስጋዕ ትስኽትስ ሓንሳብ ንሳ ትፈኩስ። ምስ ፈኾሰት ሽዑ ንዓ ክትድህጽ ትድህጻ። ለቢቶ ገለ ኣይድልን። ኖ፣ ኖ። ቁሩብ ፓውደር ንኽፈኩስ ፓውደር ቁሩብ ትእትወሉ። ፓውደር። ኣብ ጣዕሚ ወላ ሓንቲ ይገብረካኒ? ላ፣ ላ። እዚኣ ወዲኣ ኣላ ስራሓ። ኧረ። ራይ። ኦ። ብኸምዚ ዓይነት ቅጥኒ እዩ ዝዳሎ። እዋ። ኣነ እቲ ክትስንከት ከላ ካብ መጎጎ ክትወጽእ ከላ እንክሪኣ ደልየ ኣለኹ። ብጣዕሚ። እዚኣ ሰለስተ እንድሕር ትኣክል ኮይናስ ሕጂ ነዛ ብኸመይ ጌራ መጎጎ ሰተታ ንውልዕ። ክትወጽእ እያ? እዚኣ ንውልዕ። ራይ። ትረስን ኣብኣ ክትስንከት እያ እሳ። ራይ። ስጋዕ እሳ ትስንከት ሕጂ ነዛ መቕሊል ክትገብራ። ስጋዕ እሳ እታ መጎጎ ትረስን፣ ትረስን። እዋ። ስጋዕ መጎጎ ትረስነልና። እዋ። ራይ። ሕጂ ኣብ መቕሊል እታ መቕሊል ምድላዋ። ሸብልል እያ። ያ ናይ መቕሊል ዋው። ትምዳል። እዚኣ ድማ መቕሊል እያ። ኮፍ ከብለኪ? መቕሊል ሕጂ፣ ላ፣ ላ፣ ክንደይ ጌርክ እዚኣ? ክንደይ ማንካ? ሕጂ መቕሊል ክልተ ኩባያ ክትገብር ትኽእል። ሕጂ ከም ስድራኻ። ከከም ብዝሒ ስድራ ከከምቲ ቤት። ብዝሒ ስድራ። ሕጂ ብዙሓት ስድራ ተኾይንኪ ናይ 1 ኪሎ ርብዒ ጎደል ኪሎ ትገብሪ ኢኺ። ስለምንታይ ይኣክልን እዩ ንኹሉ ሰብ ክኾነልኪ። እዋ። ዓቐን ስድራ ስጋዕ ሰለስተ ኣርባዕተ ተኾይኑ ድማ ፍርቂ ኪሎ ትገብሪ። ደይብልኪ ክልተ ስድራ ተኾይንኪ ድማ ክልተ ኩባያ ጌርኪ ትገብርዮ። ይኣክል እዩ። ሕጂ እዚ ንግዜኡ ማለት እዩ፣ ንሽዑ እዋ። ድኸውን። ሓድሽ ሓድሽ ስለ ዝስራሕ። እዋ፣ ሓድሽ ሓድሽ መዓልታዊ ስለ ሓድሽ እዩ ዝስራሕ። እዋ፣ ሓድሽ እዩ ድኸውን። ሕራይ፣ ንቐጽል። ሕጂ መቕሊል ኢና ነዳሉ ዘለና። እዚኣ መቕሊል። እንታይ እንታይ ከድልያ እዩ ንመቕሊል? ጨው ክንገብረላ ኢና። ዝያዳ ጣዕሚ ንክትውስኽ። ጨው። ጨው። ሕጂ እዚኣ ድማ ክትርዳእኩም፣ እወ። ኩላህና ሓንቲ ዓይነት ኣይኮንናን ንሰርሖ። እወ። ሕጂ ኣሎ፣ እንቋሖ የእቱ ሰብ፣ እንቋሖ ገይሩ ገብሮ። ነታ መቕሊል፣ እወ። ነታ መቕሊል ጸባ ኣእትዩ ይገብሮ። ደይደሊ ድማ ምስ ጥዕንኡ ድኸይድ ድማኒ ኣብኣ ከለኺ ለቢቶን ጨውን ሽኮርን ጌርኪ ድማ እወ። ትገብሪ። እንታይ ደላ? ሶፍት። ሶፍት። እወ። ሕጂ እዚ ብጸባ? ከከም ድሌትና ማለት እዩ። ከከም ኩላህና ተጠቃቅመና እወ። እዩ። ሕጂ ጽቡቕ ክኾነልካ ፈኩስ የብል እንቋሖ ተእቱ። ጣዕሚ እንቋሖ ከዓ። ሕጂ ጣዕሚ ድማ ይውስኽ። እወ። ጸባ ተእቱ። ኣዝዩ ፓውደር ትገብር። ምቁር ይኸውን። ፓውደር ትገብር። ቀመም ድማ ኣሎ፣ እዚ ሄል ዝበልኩኻ እወ። ተእትወላ፣ እሱ ጌርካ ኣጸባብቕ ኣቢልካ ትገብሮ። ደይደሊ ሰብ ድማኒ በዚኣ ጨውን ሽኮርን ለቢቶን በታ ፎካስ። ፓውደርን በታ ጌርኪ ፎካስ። ድማ ትገብርያ። ጽቡቕ። እንቃቑሖን ጸባን እያ ትውስኻ ሕጂ እዚኣ። ሎማዓንቲ እታ ናይ ሕጂ ሎማዓንቲ እታ ለቢቶ፣ እወ፣ ብጨውን ለቢቶን ጨውን ሽኮርን ሽኮርን ክንገብራ ኢና። ትስራሕ። እወ። ጽቡቕ። ናይ ነጂ ሓፍተይ። ኣብ ክልተ ኩባያ ፊኖ፣ ሓደ ኩባያ ጨው ሓደ ማንካ ጨው ኣትይዋ። እወ። እወ። ሕጂ ክንደይ ማንካ ሽኮር ከነእቱ? ኣርባዕተ፣ ሓሙሽተ በፂሕና። ሓሙሽተ ማንካ። ዋው። ሽኮር ብዙሕ ወስድ። ሽኮር፣ እወ፣ መቐር ክብለልካ። እወ፣ መዓር ክጥዕመልካ። ዝበዝሑማ ቆልዑት ስለ ዘለዉ፣ ንቆልዑት ድማ ብዝያዳ እወ። ክምቅሮም ኣለዎ። ወጥዑም ጥዑም ግጥሙ እወ። ወላ ካልኣይ ሳልሳይ ክደግሙ ትኽእል። ሓንቲ ማንካ። ሓንቲ ማንካ ፓውደር። ኣብ መወዳእታ ተወዲኡ መፂኡ ክትበልዖ እዩ። ከምዚ ክንድዚ መስራሓት ዝሓልፍ ኣይመስለካን እዩ። ኣብ ጣውላ ተቐሪቡ ክትሪኦ ከለኻ ወይ ከሐጉሰካ። ዘይቲ ድማ ዳርጋ ሓደ ፍንጃል ክኸውን ኣትይዎ ኣሎ። እወ፣ ሓንቲ ፍንጃል ዘይቲ። ወላ ክስታይ ድማ ትገብር ኢኻ፣ ብሮ። እወ። ብሮ ከዓ። ብሮ ድማ ትጥቀሚ ኢኺ። ኦኬ። ከምዚ ትዕዘብዎ ዘለኹም እዩ። ገና። ብዙሕ ኣስቤዛ ኣትይዎ ኣሎ፣ ግን፣ ሃልኪ ኣለዎ ብስራሕ። ብጣዕሚ። ሃልኪ ኣለዎ ብስራሕ። ብመንፅር፣ ውዱእ ስራሕ ክትርእሲ በበይኒ እዩ። እዋ፣ ኣረ። ቀፅሎ ጃንቲ። ራ። ሕጂ ኣብዚኣ ክገብረልክ እዚኣ። ኣትርር ኣቢልና ኢና ክንሽብልላ። መርሓባ። ኣትርር ኣቢልና ዕፅቕ ክትብል ኣለዋ ማለት እዩ። ክትዕፅቕ ኣለዋ። ኣዎ። ሕጂ እዛ ሸርባ ትርኢ ኣለኻ? እዛ ሸርባ? ሸርባና ኣኺላ ዶ? ኣዎ፣ ትርኢ ኣለኻ ርኣያ? እ? እዋ። ፈለኽለኽ ኢላ። ሕጂ እቲ ምእላኽ እዚ እዩ ተራ ዘለዎ። ቀልጢፍ። ቅልጡፍ። እዋ፣ ይበስል። ብኸመይ ኣገባብ ከም ንምገባ ከዓ ድሓር ክንሪኣ ኢና። እዋ። ፅቡቕ። ራይ። ሕጂ እዚኣ እታ ናይ መወዳእታ ሕጂ እዚኣ መልክዓ ናይ በፂሓታ ሹርባ ዘላ ናይ ስገም እንድያ። እዋ። ናይ ኣሕምልቲ ድማ ኣሎ። ናይ ሕጂ ኣሕምልቲ ከዓ ድንሽ ኣለና? ተብስል፣ እዋ። ካሮት ተብስል። ኣብዚኣ ሕጂ ኣብዚ፣ ርኣያ። እዋ። እዚኣ ካሮትን ድንሽን በሲለን ኣለዋ፣ ይጠሓና። እዋ። ትጠሓን እዚኣ ተጣሒና ኣብታ ድስቲ ሽጉርቲ ድሕሪ ትገብር። ምብሳላ ትጠሓን። እወ፣ ትጠሓን። ልክዕ። ክትዝሕል እያ ቁሩብ ትጠሓን። እወ። ተጣሒና ሽዑ ክስታይ ትገብር፣ ሽጉርቲ ትገብር፣ ዘይቲ ትገብር፣ እወ። ኩሉ ፐርሰሜሎ ገለመለ ኩላ የእቲኻ ንዓኣ ቀሊኻ ነዚኣ ተጣሓነት ናብኣ ተእትዋ። ሕጂ ዓቐን ማይ፣ ዓቐን ከምቲ ናይ ስድራ ዓቐን ማይ ጌርካ እወ። ኣቕጢንካ ክትሓፍስ ክትቀጥል። ንመግቢ ትቐርብ። እዚኣ ትስተ። ሹርባ ትስተ፣ እወ፣ ሽዑ ብማንካ ትስተ። ጌርካ። ጽቡቕ። ኣሎ ናይ ኮረት ኣሎ፣ ብዙሕ ዓይነት ሹርባ ኣሎ። ስለዚ ሹርባ ብኣሕምልቲ ኣለና፣ እወ፣ እዚ ብቐሊሉ ብስገም ኣለና። ዝዳሎ፣ እወ፣ ናይ ኣሕምልቲ እውን ብካሮት ጌርካ፣ ነዚኣ ሕጂ ካሮት ተእትወላ፣ እወ። ጥሒንካ ትጥቀመላ ኢኻ። ኩሉ ዓይነት ምስ ኣሎ። ስገምስ ዋላ ካሮት ጥሒንና ይከኣል እዩ። እወ፣ ነዚኣ ጽቡቕ። እቲ ካሮት ኩሉ ብዙሕ ጥዕና ስለ ዘለዎ፣ እወ። ካሮት ነዚኣ ነእትወላ ጥሒንና። ክንቅርባ ከለና ኸ፣ ሕጂ እዚኣ ክትጽሞቕ ድያ? እቲ ላላ። ዋላ ከም ዘላታ እያ? ከም ዘላታ ከም ዘላታ እያ። ትቕረብ። ከም ዘላታ እዚኣ። ኣነ ከም እዚኣ። ዝትልምልም ኣይመሰለንን። ከም ዘላታ እያ። እዚኣ በሲላ ጽቡቕ። ከምታ ዘላታ ትቕረብ። ስለዚ ከይዳ ናብ ምዝዛማ በፂሓ ኣላ ማለት እዩ። እዚኣ ኣኽላ ሓዊ ረኺባ ኣላ። ሕራይ። ጽቡቕ፣ እዚኣ ሽክረን። ድማ ክንጥሕና ኢና። ሕራይ። ብኣዝዩ ውሑድ ማይ ገይራ ኣለምሊማታ። ኣነ ኣይመሰለንን ተለምሊማ፣ ግን እንተረኣኽዋስ፣ ዋው። ብክልተ ሰለስተ ንጣብ። ንጣብ ማይ። በቃ በተን ዘይቲ፣ በተን ንጣብ ማይ። እተን ናይ ዓንተወይ ማይ ድየን ዋላ ተወሲኸን እየን ብድሕሪኣ? እሰን እየን። በል። በቃ። ዋው። ኣይጀመረትን ደላ። ክቡራት ተዓዘብትና፣ ከምዚ ትዕዘብዎ ዘለኹም ብኣዝዩ ውሑድ ማይን ኣዝዩ ውሑድ ዘይትን ነጁ ከምዚኣ ገይራ ኣለምሊማታ ኣላ። መቸስ ኣነ ኣይምገበርኳን ነይረ፣ ሓቂ ዘረባ ጥራይ። ምስ ተመክሮ ደኣ እምበር፣ ኣዝያ ለምሊማ ጽብቕቲ ኮይናትላ ኣላ። ድሕሪ 10 ደቂቕ ድማ ክትደሃጽ፣ ብሓቀይ ክትደሃጽ እያ ኣብዚ ጣውላ ክንሪኣ ኢና። ሕጂ እዚኣ መግለጺ ውስኽ ከነብለላ ኢና። እቲ ዓንተወይ ዝበሰለ ድንሽን ካሮትን ተጣሒኑ፣ እዚ እውን ሹርባ ክዳሎ ይኽእል እዩ። ሾርባ። እወ፣ እዚ እውን ሹርባ እዩ። እዚኣ ድማ ሹርባ ትኸውን። እዚኣ ሕጂ ተሓጺባ ተመቲራ ትበስል። እንታይ እንታይ እኒ? እወ። ሕጂ እንታይ እንታይ እኒ ንሳ? እዚኣ ድንሽን ካሮትን እያ። ካሮትን ድንሽን። እወ፣ ትበስል፣ በሲላ ትጠሓን። እወ። ሽዑ ተጣሒና ኣብዚኣ ሽጉርቲ፣ ፐርሰሜሎ፣ ጉዕ፣ ኩሉ ደሎ ቀመም፣ ኮረሪማ፣ ገለን ካዕካዕ ጌርኪ ኣብኣ ገምጢልኪ፣ እሰን ተቐልውየን ኣብኣ ገምጢልኪ ንዓ ከም ሹርባ ትኸውን። ማይ ምውሳኽ ከድልያ ድዩ ሕጂ እዚኣ? እወ፣ ድሓር? ማይ ክነእትወላ ኢና ክንጥሕና ከለና። ሕረ፣ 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 ሕረ። ናብ ካልኣይቲ ሹርባና ክንከይድ። ጽቡቕ። ካልኣይቲ ሹርባ ምድላው ኣላ። ኣዝዩ ክጠሓን ኣለዎ። ከም ካስተዮ መጸካ ኣሪታ። ኣብ ዓኻ ኮይኑ ተሰሚዕኒ። ኣብ ዓኻ ኮይኑ ይስማዓካ። ጽቡቕ፣ ጽቡቕ። እዚኣ እውን ሹርባ እያ። ሹርባ ካሮትን ዙኪንን፣ ካሮትን ድንሽን በሲሉ። ጥራይ በሲሉ ተጸሚቑ ኣሎ። ሕጂ ናይታ ሳምቡሳ ድማ እዚ እቲኣ ሕጂ ብድንሽ እንድያ። እወ። ብድንሽ እያ እዚኣ። እዚኣ ድማ ብስጋ ጌርና ነዳልዋ። ብስጋ ድማ ሕጂ እዚኣ እታ ስጋ ትቑሎ ተቐልያ ሽጉርቲ ጌርካ ፐርሰሜሎ ገለ መለ ቀመማት ጌርካ ትቐልዋ። ቀሊኻ በታ ሳምቡሳ ብኣ ትጥቕለል። ሳምቡሳ ብድንሽ፣ ሳምቡሳ ብስጋ። እወ። ሳምቡሳ ብስጋ እያ። ብስጋ። ሽጉርቲ ካልእ ከ እንታይ እንታይ የድልየና? ካሮት ድማ ፋሕፊሕና እወ። ነእትወላ። እሱ ንኽበዝሓልካ እንድዩ። እወ። ወላ ብስጋ ጥራሕ ኣብኣ ከላ ትኸውን እያ። እወ። ንኽበዝሓልካ ድማ ካሮት ተእቱ። ብዘለዎ መታወኒ ዲና እዚኣ በዚ፣ እወ፣ በዚኣ ጌርና። ዘይቲ ገለ ኣይትግበራን? ላ፣ ላ፣ እዚኣ ጌርና፣ ከምዚኣ ጌርና። ድሕሪ ትሒዛትና ክንገብረላ ንኽእል ኢና። ሕጂ ግን ክንፍትና እንዲና። ከምዚኣ ጌርና ኣቢልና። ገይርም። እዚኣ ድማ እንጀራ ሳምቡሳ ድማ። ብስሚላ። ከምዚኣ ኣነ ምርቃቃ እየ ክሪኣ ደልየ ዘለኹ። ከምዚኣ ጌርና። እዚኣ ክትወፅያ? ኣዎ፣ ክትወፅያ። ዋ! ዝገርም እዩ እዚ። እዚኣ። እምቧ። እዋ፣ እዋ። ራጌ፣ እንታይ ትብሊ? ክትወፅያ ናይ ብሓቂ? ካብታ መጎጎ ክትወፅያ? ክትወፅያ። ቅጫ ክትከውን እያ? ጽቡቕ፣ ራካ ሓፍተይ ኣብዚ ካሮት ኣብ ምድላው ይርከብ ኣሎ። ተወሳኺ ኣብዚ ከባቢ ኣኽርያ ብዝረኸብኩዎ ሓበሬታን በቲ ብሓፈሻ ንነጁ በቲ ንፈልጣ፣ እወ። ንሕና ገሪምና ጸኒሑ፣ ከመይ ጌራ እዚኣ ክትወጽእ እያ ክንብል ጸኒሕና። ኣብዚ ኣኽርያ ከባቢ ሪጋ ሶማሊ ዘለናዮ እዚ ቦታ እዚ ብሳምቡሳን ብጣዕሚያን ኣዝያ ፍልጥቲ እያ። ኣዝያ፣ ኣዝያ፣ ኣዝያ ፍልጥቲ እያ። ምቁር፣ ኩሉ ነገር ምቁር እዩ። ናይ ቋሕሰም ደቃይቕ እዩ። ልክዕ ከምዚ ኣብ ኦንላይን ትኬት ዝሽየጥ፣ ብኦንላይን ምሻጥ ጥራሕ እዩ ተሪፋ ዘሎ። ሰዓት 7 ከባቢ፣ 6ን ፈረቓን ከባቢ እንተመጺኻ ኣይትረኽቦን ኢኻ። የለን። ጣዕሚያን ሳምቡሳን ናይ ነጁ። ናይ ክንደይ ዓመት ተመክሮ እዩ? ኣዝዩ እዩ ዝጥለብ። ልዕሊ ዓቐን እዩ ዝጥለብ። ክንደይ ዓመት ሰሪሕክሉ? 9 ዓመት ሰሪሐ። 9 ዓመት? እዚ ክእለት ካብ መን እዩ ተወሪሱ? ኣዴኺ ወላዲትኪ ድየን ከምኡ ንፍዕቲ ነይረን ዋላሲ ናብ ቢዝነስ ዓለም ዝቐየርኩሉ ኣዚኺ ፍልጥቲ ንክትኮኒ ዘኽኣለኪ ምኽንያት? እስከ። ድልየት እዩ። እወ። ካብ ዝኾነ ኣይወረስኩዎን፣ ድልየት እዩ። ክገብር ኣለኒ በሃሊት እየ ኣነ። ኣንበሳ። እወ። እወ። ስለዚ ናይ 9 ዓመት ተመክሮስ ወሰደ ቢልከ የለ ኣብዚ እዋን እዚ። መቸም ንቐጻሊ ትካል ትኸፍት ትኸውን። ኢንሻላህ በዝኒላህ ረቢ እንታይ ይስታሮ። ናይ ብሓቂ። ኩሉ ብኢድ እዩ። ህይወት ናብራኺ ብኸምኡ ኢኺ ትመርሒ እወ፣ ማለት እዩ። እወ። ገለ ደቀይ ደዓቢ። ብጣዕሚ ኣዝዩ ጽቡቕ ስራሕ እዩ። ካብ ጾም ወጻኢ ኸ ኣብ ዝተፈላለዩ እዋን ተዳለዊ ዶ? እወ። ሕጂ ጾም ኩሉ ግዜ፣ ወላ ጾም፣ ወላ ካልእ ግዜ። ወላ ኣብ ስዕረት? እወ። ቅድም እኳኒ ኣብ ድኻ ኮን እንድየ ነይረ። ሰሪሐ ንግሆ የዳልወሎም ነይረ። ድኳን ድኳን። እቲ ስራሕ ምስ ዝሓለ ድማኒ ኣብ ደገ ሰዓት 7 ይወፅእ። በቃ የብል ማለት እዩ። ኣይጸንሕን እዩ ከምቲ ንሪኦ ኩሉ ግዜ። ኣዎ። ንሳ ጽቡቕ። ኣሽ፣ ኣሽ፣ ግዜ ኣሽ፣ ኣሽ። ትወስድ እያ ማለት እዩ። ላላ፣ ክንደይ ቁሩብ ደቂቕ? ዝሕ ኢላ ኣላ እዚኣ እምበር፣ ኣዎ። ደቂቕ ኣይጸንሕን እያ። ኣዎ። ክስንክታን ከተውፃን ቁሩብ ዝሕ ኢላትና። ኣዎ። ንሪኣ ኢና። እዋ፣ ኣንታ ኣነ ራካ ሓፍተይ፣ ኣብ ሰተታ ክስቀል እያ? እዋ፣ ከምዚ ገይረ፣ ከምዚ። እምቧዕ። ወይ ሰለል። ሓንሳብ ድኽን ከድና? ሕራይ፣ ትከደን ትርሰነልኪ? እዋ። ትርሰኖ ጄ፣ ሃዊኽናኪ ኢና ከማን እኮ። ላ፣ ማዕለሽ። እስከ ራካ ሓፍተይ። ስቕ በል፣ ስቕ በል። ዋይ፣ ክትበልዖ ዶ ቸገረካ፣ እስኪ ክትሪኦ ሸጊርካ። እምቧዕ። እንታይ ዝበልዎ ሜላ ባህሊ እዚ? ብጣዕሚ። ካብዚ፣ ክእለት እዚ። ካብዚ ተዓሽጉ ዝመፀና ኣብ ጎማታት ዕሹግ ኢልና ንጥቀመሉ ሲ፣ እዚ እቲ ዝበለፀ እዩ፣ ልዕሊ ዓቐን እዩ ዝበለፀ እዚ። ትኽክል። ማለት ሲ ፍሬሽ እዩ፣ ኩሉ ኣብ ውሕስነት ገዛኻ ዘለዎ። ተዳልዎ፣ ውሕስነት ኣለዎ። ኣይውዕል ኣይሓድር ከዓ ስለ ዝኾነ፣ ብዝኾነ ኬሚካላት ደይዕሸግ ከዓ ስለ ዝኾነ፣ ወላ ንኣሽቱ ቆልዑ ከተብልዖም፣ ኩሉ ነገር ውሑስ ዝኾነ ኣገባብ። ሰርለይ ኣብ ማእከል ገዛ እውን ስለ ዝዳሎ። ባዕልኻ እውን ስለ ተዳልወኻ ሙሉእ ርእሲ ተኣማንነት ኣለካ ኣብ ውሕስነት ናቱ። ተኸታተልትና በሉ ፈትኑ እስከ። ብውሑድ ፊኖ። ክሳብ ትለም ደኣ። ክሳብ ትለም ደኣ ብውሑድ ፊኖ። እዚኣ ሕጂ ክንደይ ሳምቡሳ ትወፅእ ነጂ? እዚኣ ሸውዓተ። ሸውዓተ ሳምቡሳ? ትድረብ ዶ? ላ፣ ላ፣ ኣብ ሸውዓተ ትጭደድ። ጨደን ኢና ካራ ጌርና። እዋ። ኣብ ሸውዓተ ንጨዳ። ኣብ ሽዱሽተ ንጨዳ። ከከም ድላይና ማለት እዩ። ገሪምኒ። እዋ። ተገጅፈና ኣብ ሸውዓተ ንጨዳ። ወላ ከማን እቲ ማእከል ተገጅፉ ከማን ለቂምና እዋ። ንጥቕልሎ ንኽእል ኢና። ጽቡቕ ነጂ ሓፍተይ። ወደ ሓፍተይ ከኣ ኣብዚኣ እዚኣ ሹርባ ስራሕ ካሮት ወዲኣ እያ። ኣብ ምሕካኽ እያ ትርከብ ዘላ። መቐጸልታ ናይ ሹርባ እዩ። ሓቀይ? እወ፣ ናይ ሹርባ ናይቲኣ ናይ ሳምቡሳ። ሳምቡሳ። ንኽልቲአን እያ እታ ካሮት ኣሃ። ትሕከኻ ዘላ። ኣሃ። ስለዚ ቀዳመይቲ ሹርባና እቲ ዝኣኽላ ሓዊ ወሲዳ ተዛዚማ ኣላ። ሕጂ ንኽትዝሕል ጥራሕ ኢና ክንጽበያ። ብስገም ተዳለወት ሹርባ ተዛዚማ ኣላ ኣብዚኣ። ተዛዚማ? ተዛዚማ ይኣኽለና ሓዊ ኢላ ኣጥፊኣታ ኣላ ሕጂ። ኑራ ሓፍተይ። እዚኣ ሕጂ ናይ ሳምቡሳ። እወ። ራይ፣ ራይ። ራይ። ጽቡቕ ነው ሓፍተይ። እዚ ሳምቡሳ፣ ሳምቡሳ ብስጋ። ብስጋ። ሽጉርቲ፣ ካሮት ካሮት። ዝተሓከ። እስከ፣ እስከ፣ እስከ። ቅጫ እኮ ይንበሎ። እወ። እዚኣ እንጀራ ሳምቡሳ ትበሃል። ቅጫ ሳምቡሳ። እንጀራ ሳምቡሳ። እንጀራ ሳምቡሳ። እዋይ። ልምዲ እዩ። ለሚደ ሕጂ ደኣ። እቲ መጀመርታኻ ከቢድ እንድዩ። ብጣዕሚ። ዳሕራይ ግን ትለምዶ ኢኻ። ልክዕ እቲ ዓለባ ናይ ኢዳ መጎጎ ፎኪስ። ክፍትን ዶ እንደ ክብላ ሓሲበ? ድሓን ራካ ሓፍተይ። ሰሙን ሙሉእ ከምዚ እንዳበልክ መድረኽ ከይትመርሒ። ከምዚ እንዳበልክ፣ እ? ዝሑል ማይ ኣብ ጥቓኺ ጌርናስ ከምዚ ኢልክ ፍትዋት ተኸታተልቲ ክትብልና። ኣብ ገዛ ደኣ ምስ ማማ ጽገ ዕረፍቲ ናይ ስእሊ ብዝህልወና እዋን ኢኺ ትፍትንያ። ናይ ሰሙን ዕረፍቲ ክህልወና ከሎ። ሕራይ። እዚኣ እውን ጽቡቕ ትኸደልና ኣላ። ሰሌኖ ቤር ሰሜኖ። ልስልስ ትብል ኣላ ይርኢ ኣለኹ በዚ። ሕጂ እቲ ግዜ ቅማረታት ተሐጉሰካ፣ ነቲ እንዳደለኻ እቲ ክሓስብ ትጸንሕ። ከይረኣካ ሓፍተይ? ኣንተ ወይ ጀመርናያስ ሕጂ ዛዚማ። በቃ። ኩሉ ኣብ ሓደ መስርዕ እየን ዘካይድኦ። ማዕረ ክንደይ ቅልጣፈን ብቕዓትን ይሓትት። ምሕደራ ግዜ ኸኣ ኣዝዩ፣ ምኽንያቱ ኣርባዕተ ነገር ኣብ ሓደ እዋን ይዳሎ ኣሎ ሕጂ። ሓደ፣ መጎጎ ኣውጊድካ ክልተ፣ ስድስቲ። ሰለስተ፣ ኣርባዕተ። እወ፣ መጎጎ ኣውጊድካ እወ። ነቲ ሸርባ ትገብር። በዚ በቲ ትመትር። ድማ ጸብሒ እውን ዝስራሕ እዩ። ጸብሒ ዝስራሕ እዩ። ካውሎ ፌሮ እውን ኣብዚ ንዕዘቦ ኣለና። እወ፣ ካውሎ ፌሮ ድማ ኣብሲልካ ብእንቋቑሖ ጠቢስካ ንምግቢ ተዳልዎ። ከም በዓል ሳምቡሳ ጠቢስካ ሽዑ ልክዕ መቐረት ናይ ዓሳ እዩ ዝጥዕም። ከምኡ ጌርና ንምግቢ ነዳልዎ። ሕጂ ጻዕዳ ሽጉርቲ ጻዕዳ ሽጉርቲ ንገብረላ። ቀርያ ትኣቱ ዘላ ነታ ስጋ ናይ ሳምቡሳ። ካሮትን ሽጉርትን ኣትየን ኣለዋ ሕጂ። ሰሌኖ ቤርሰሜኖ ተቐርዲዳ ተዳልያ ኣላ። ወሰን ብሓንሳብ ንቕልወን። ጻዕዳ ሽጉርቲ እውን ሕጂ። ብዘይካ ኣሪታ ኑርየ፣ ብዘይካ ብዓሳን ብስጋን ብኻልእ ክስራሕ ይኽእል ዶ ሳምቡሳ? እወ፣ ብዓሳ ሰርሕዮ፣ ብድንሽ፣ ብዓደስ። ብዓደስ ሰርሕዮ። ኣርባዕተ ነገራት ኣብዚ እውን ኣብዚ እውን ኣሎ። እሱ ድንሽን ካሮትን። ድንሽን ካሮትን። እንታይ ይኸውን እዚ ሕጂ? እዚ እዚ ሕጂ ቁሩብ ዘይቲ ክንገብረላ ኢና። ድንሽን ካሮትን፣ ጉዕ፣ ጉዕ፣ ካልእ ሽጉርቲ፣ ቁሩብ ዘይቲ ገይረላ ኣለኹ እዚኣ። ጌርኪ ትቐልውያ፣ ነታ ካሮት ንቐደም ኢኺ ትቐልውያ። ሽጉርቲ ቀይሕ ወላ ሽጉርቲ ጻዕዳ? ላላ፣ ትገብርሎ ድላይ። ቅድም ሓዊ ህሪምክያ፣ ጌርኪ ሽዑ ዘይቲ። ጻዕዳ ሽጉርቲ ትገብርሎ ትኽእል ኢኺ። ጉዕ ጌርኪ ነታ ንቐደም ካሮት ኢኺ ትቐልውያ። ኣዝዩ ጥዑም ሽታ። ንዓ ምስ ቀለኺ ነታ ድንሽና በይና ተብስልያ። ክልቲኤን ምስ በሰላ ሽዑ ነዚኣ ምስ ዝሓለት ቀሪፍኪ ትጥሕንያ። ትጥሕንያ። ሽዑ ኣብ ሳምቡሳ ዝእቶ። እዋ። ጽቡቕ። ስለዚ እዚኣ ሕጂ እሞ ኣብ ምድላዋ ቀሪብና ስለ ዝኾንና። ጽቡቕ። ቅድም ሽጉርትን ካሮትን ተቆልየን፣ ሕጂ ኸኣ ጻዕዳ ሽጉርቲ ምስ ፐርሰሜሎ። ምስ ፐርሰሜሎ ይኣቱ ኣሎ። ዘይቲ ኣብ መንጎ ተገይራትላ፣ ድሒርካ ኢኻ ዘይቲ ትገብረላ። እወ፣ ንመቕለዊታ። ዘይቲ ብልዒ ዝግበሮ ኣሪታ ፈሊጥካ? እወ፣ ዘይቲ ብልዒ። ዘይቲ ሞተር ደኣ ደልየ። ሓንሓን ክትብሊ። ሳምቡሳ በሊዓ ሓን ክትብሊ ራካ ክትርብሽና። ጨርቂ ኣላትክባ። እዚኣ ድማ በዓያ ሕጂ እዚኣ በርበረ ጸሊም፣ ኮረሪማ፣ ካዕካዕ እዩ እዚኣ። ሕጂ ወላ እቲ ሽታ ረኣዮ። ኮረሪማ፣ ካዕካዕ። ቁሩብ ተነቒዓ ደላ ሒዛትና ኣላ። እወ፣ መጎጎ ነቒዓ ስለ ዘላ። ትሪኢ ኣለኻ? እወ። ሕብሩ፣ ጨንኡ። ኣጥፊእያ እዚኣ፣ ወዲእና። ሳልሰይቲ ክትስክታ ዶ? ሳምቡሳ ምስ ስጋ መዳለዊት እያ እዚኣ። እወ። ንዓሳ ልክዕ ከምኣ ጌርካ ንዓሳ ድማ ተዳሉ። ማይ ኣይትገብረላን ኢኻ፣ ብዘይቲ ጥራሕ ትቕሎ። እወ። ሳምቡሳ ናይ ስጋ ኸኣ ምድላዋታ ዛዚማ። ጨው ከም ዓቐንና ንገብር። ብዘይ ማይ። ሕጂ እዚኣ ወዲኣ ኣላ። ሕጂ እታ ሳምቡሳ ናይ ስጋ ተዛዚማ ኣላ። ብዘይ ማይ፣ ብዘይቲ ጥራሕ ትቕሎ። እወ። ከምዚ ክርክር ዝበለ ዓይነት እቲ ናይ መወዳእታ ውዱእ ስራሕ። እዚኣ ንዕዘባ ዘለና እታ ናይ ሳምቡሳ ውድእቲ እያ። ክኣቱ ምእንቲ ምስቲ ሳምቡሳ። ጽቡቕ፣ ጽቡቕ። ሽርባ ብድንሽን ካሮትን ኣብ ምድላው ንርከብ ኣለና። ክልቲኤን ተዛዚመን ኣለዋ። እዚኣ ቀዳመይቲ ሽርባ ብስገም ተዛዚማ ኣላ። ሳምቡሳ ናይ ስጋ ተዛዚማ ኣላ። ናይ መወዳእታ ተርፈና ዘላ እዛ ንዕዘባ ዘለና እታ ሹርባ ብድንሽን ካሮትን ዝተጣሕነት። እታ ሳልሰይቲ ነውፅኣ ኣለና። ሳልሰይቲ ወፂኣ። እታ ጠረፍ ከኣ ኣላ፣ ትዳሎ። ካልእ። እዚኣ ብጨውን ብባውደርን እያ ትሽብለል። ዋ፣ ሰዓት ክንደይ ትጅምሮ ነዚ ስራሕ እዚ? ሰዓት ክንደይ ትጅምሮ? ካብ ሰዓት 2። ካብ ሰዓት 2 ትሒዝካ? ሰዓት 2፣ እወ። ናይ ምሸት ግዜ የብሉን፣ ኣብ ስራሕ እንድሕር ተኣቲኻ። እወ። ግዜ የብሉን። ካብ ሰዓት 2 ትጅምሮ ኩሎ ማለት እዩ። ግዜ ከኣኽለካ። ስለዚ ብውዑዩን ብሓድሹን መታን ሰብ ክረኽቦ ካብ ሰዓት 2 ይጅምር። ድሉው ክጸንሕ። እወ፣ ተዳልዩ ንኽጸንሕ፣ እወ፣ ብውዑይ ንኽጸንሕ። ውዑይ እውን ክጸንሕ፣ እወ። ዋ፣ 4 ሰዓት፣ 3 ሰዓትን ፈረቓን ኣብ ምድላው ናይ መግቢ ኣለኻ ማለት እዩ፣ መዓልታዊ። ልክዕ ናይ ፍጡር ሰዓት ክንደይ እያ? ፍጡር ሰዓት ርብዒ ጎደል እንድያ ዘላ። ርብዒ ጎደል 7። ርብዒ። 7። ደሓር እቲ ሓላፍነት ናይ ኣዴታት ክንደይ ከቢድ። ኩሉ ቀራሪብካ እወ። ኢኻ ትጸንሕ። ንኩሉ ኣዳሊኽን ምስ ወዳእክን ኩሉ ሰብ ምስ ተመገበ ከዓ መሊስካ ከዓ ኩሉ ዝረስሐ ንክትሓፅብ ከዓ እዩ። ክትሓፅብ። ክንደይ ኣዳሊኻ ኣለኻ? ክትሓፅብ። ብጣዕሚ። ዋይ፣ ፋቲ። ሓቂ ብሉፅ ስራሕ። ስለዚ ሹርባ እዚኣ ሕጂ ብጥሕን ድንሽን ሽሮ ካሮትን እንታይ ንገብራ? ተቆልያ ኣላ። እወ። ሽጉርቲ ክትመትሩ ዶ ፀኒሕኩም ሓቀይ? እወ። ዓይነይ። ጀሚራ ዶ? ነጊሩኒ። ኣጆኺ ራካ ሓፍቲ። ሕራይ፣ ፅቡቅ። ሹርባ ሕጂ ጥሑን ብድንሽን እታ ብካሮትን። ሹርባ እታ ድንሽን ክስታይን ተጣሒና። እወ። ኣቱላ። እዚኣ ከምዚኣ ገብርና ትሬርና ንሽግለና። ልክዕ ከምዛ በዚኣ ዝፀንሐት ማለት እዩ። እዋ። እዛ ንዕዘባ ዘለና ሹርባ ብጥሑን ድንሽን ካሮትን እያ። ስለዚ ኣቐዲሙ ከምዚ ክትዕዘቦ ፅናሕኩም ሽጉርቲ ቅድም ተመቲሩ ብድሕሪኡ ሰደኖ ኩሉ ቤርሰሜና። ንጥዕናና ፅቡቅ፣ ድንሽ ፅቡቅ፣ ካሮት ፅቡቅ ንጥዕናና። ብጣዕሚ ኣሕምልቲ፣ እዋ። ናይ ኣሕምልቲ ሹርባ። ጥዕና ዝህብ ትኽክል። እዚኣ ሽዑ ካብዚኣ ኮረሪማ ቀመም በርበረ ፀሊም። ሳንታ፣ በርበረ በርበረ ፀሊም። ፀሊም፣ ካዕካዕ ኮረሪማ እየን እዚአን። ብሓንሳብ ተሓዊሰን ተጣሒነን። በርበረ ፀሊም፣ ካዕካዕ ኮረሪማ። ስራሕ ወዲኣ ኣላ። ፅቡቅ። ከዲናያ ክንፀንሕ ኢና ንውሕስነትና። ተዳለዋ ተውርዳ። ንውሕዳት ደቃይቕ እዩ ሓዊ ዝሃርማ። ንውሕዳት ደቃይቕ በሲሉ ስለ ዝኾነ። እወ፣ ኣቐዲሙ ስለ ዝበሰለ። ኣውቂዕካ ፅቡቅ። ጨው ንገብር። ጨው ንመመቀሪ ኢና እወ። ንጥቀመሉ። ከከም ዓቐኑ ጨው ዝደሊ ዘይደሊ በብዓቐኑ። እወ። ኩሉ ግዜ ኣብ ሒድና ንገብር። እወ። ዝደለየ ይውስኽ። ይውስኽ። ሽኩረን። ፅቡቅ ኣዳላልዋ እዩ ናይ ብሓቂ። ፅቡቅ። ከምዚ ትዕዘቡና ዘለኹም፣ ክሽነ ኣዝዩ ኣብ ምዉቕ ንጥፈታት እዩ ዘሎ። ጃኬትና ክሳብ ነውፅእ ጌርና ኣሎ ብዘይ ቀልዓለም። ፃዕቂ ስራሕ ሲ፣ እንካን ሃባን እዩ ዘሎ። ስለዚ ሹርባ ዛዚማ ኣላ መስለኒ። እዚኣ ሽርባ ወዲኣ ኣላ። እዚኣ ሕጂ ራይ። ወዲእና ኣለና። ሰለስተ ነገራት ዛዚምና ኣለና ሓቀይ? እኮ። ሕጂ ኣብዚኣ ዘይቲ ንስኽትት። እዚኣ፣ ዘይቲ ንምንታይ እያ? ንመጥበሲ። መጥበሲ ንሳምቡሳ፣ ንመቕሊል፣ ንመቕሊል። ነቲ እዚ ፈጢራ ድማ ብክልተ ወገን ይግበር እዩ። እወ። ኣብዚ ዘይቲ ንጠብሶ፣ ኣብ ፎርኖ ድማ እንቋቑሖ ለኺና ተዳልዋ ምሽ ኣብኣ እወ። እንቋቑሖ ለኺና ኣብ ፎርኖ ነእትዋ። ተብስሎ። ኣብ ፎርኖ ተእትውያ ትበስል፣ ቁሩብ ሓዊ ምስ ወቕዓ ተውፅያ ንምግቢ ተዳልዋ። ዝያዳ ዘይቲ ስለ ዝፅላእ ዘሎ ኣብ ፎርኖ እቲኺ ትጥቀምላ። ፅቡቅ፣ የቐንየልና። ሽኩረን። ኣዝዩ ብሉፅ ዝኾነ ውሕልና እዩ ናይ ብሓቂ ብዘይ ቀልዓለም። ቀፅሊ ራካ ሓፍተይ። ግበሪ ነጁ። ነጁ። ሕራይ፣ ሕራይ፣ እዚኣ፣ ሽኩረን ኑር ሓፍተይ። ድንሽ ንገብር ኢና፣ ክንሰጣ ኢና። ሕራይ። ብስሚላ። እዚኣ ገርና። እዚኣ እታ መቕሊል ድበልና እሳ እያ። መቕሊል እያ። ኣዎ፣ ኩሉ ደርሺ መቕሊል ኩላ ሓደ እንደ። ሕራይ። ከምዚኣ ማ ንገብራ ማእታን ከይሕዘልና። ሕራይ። ፈጢራ ኢና ነዳሉ ዘለና ሕጂ። ላ፣ እዚኣ ደርሺ። ዶልሺ። ኦኬ፣ መቕሊል። እዚኣ። ሰጣክ ዶ? ኣብሽር። ድሓን ራካ ሓፍተይ፣ ንሕካኽ ከይኣበኒ። እዚ ሓይሊ ራክ እንድሕር ሒዝክዮ ደኣ። ሓይሊ ደንድን ዝደሓነ። ኣነ ደሓን ከም መገብር እየ ደሓን። ዋ። ድንን ክብል እየ። ብሓንቲ ዑደት ዙረት ኣብኣ ከላ ሰጥ ከተብላ። ራካ ሓፍተይ። ሓርጭ ንኸይትሕዝ ጣውላ። እዋ። ዝበዝሕ ግዜ ነዚ ከምዚ ምስጣት ወይ ድማ እታ ጣውላ ንፒሳ ኢና ንሓስባ ንጥቀመላ ዝበዝሕ ግዜ። ኣብ ፒሳ ትሰርሓሉ ግዜ እዋ፣ ገዛኻ ፒሳ ድማ። እዋ። ትሰርሖ። ኣነ ኑራ ሓፍተይ፣ ዘይቲ እያ ሕጂ ምሽ? ዘይቲ እያ። ከከም ዝደለኻዮ ትርቀቱ ማለት እዩ ነጁ ሓቂ? ኣወል ይንፋሕ እንድዩ። እወ። ኣተው ንፋሕ እዩ። ኣሃ። በተን ክልተ ኩባያ ዝገበርናየን ኢና እዚ ኩሉ ዳሊናዮ ዘለና ሓቂ? እቲ ብዓቐን። ካብ ዝሰለጥናዮ እውን ኣብ ብዙሕ እያ ትኸውን ማለት እዩ። ብርኩት እዩ። ብጣዕሚ። ብክልተ ኩባያ እንታይ እንታይ ወፂኣ እንተ ወይሬነ? ስድራ ቤት ሙሉእ ከተምስሕ ትኽእል ኢኻ። ስለ ዝንፋሕ እውን። ኣላ እዚኣ ኣላ ነጂ ሓፍተይ። 31 ተቖሪፀን። ዝገርም። ካብዚኣ ንዕዘባ ዘለና 31 ቁፅሪ ኣለዋ። ኑራ ሓፍተይ። ሕጂ እዚኣ ዘይቲ ተዳልወልና ኣላ። ስለዚ ተቐቢላ ኣብኣ ከላ እያ ክትጠብሰን። ኣዝዩ ስሉጥ እዩ። ብጣዕሚ። ኣብ ሓዊ ምስ ኣተወ ግዜ ይወስድ ዶ? ላ፣ ላ። ኣይወስድን። ኣይወስድን። ትረስን ኣለዋ እታ ባዴላ። ትረስን እያ። ብፍላይ ክልተ ሰብ እንድሕር ኮንካ ሓጋዚ እዩ። እወ። ሓደ ኣብቲ እንዳዳለወ፣ ሓደ ጠብስ፣ ንሓደ ሰብ ግን ብዝያዳ ሓንቲ ሰብ ብጣዕሚ በይንኻ ይሃስያ። ይከኣል እዩ። ሓንቲ ሰብ ይሃስያ። ሕራይ። ክልተ ሰብ ኮንካ። ብጣዕሚ። ስለዚ ዘይቲ ተዓቐን ናታ እያ ትፅበያ ዘላ። ክትፈልሓልና። እወ። እኮ። እወ። ሕጂ ሪኢኺ ኣለኺ? ኣይስሕቲ እያ ነይራ። ኣይደግማን ከማን ካልኣይ ግዜ ኣርእያኒ ይብልን። ኣይትብልን? ቀሊል እዩ ተሪኢኻዮ። ብጣዕሚ። ድልየት ተልዩካ ክትደሊ ክትገብሮ ጥራይ እዩ ትኽእል። እወ፣ ዘለካ። ድልየት ክህልወካ ኣለዎ። መግቢ ክተዳሉ ክትደሊ ኣለካ። መግቢ ክተዳሉ ድልየት ተዘይሃልዩ ብዙሕ ኣይሰጠካን። ራካ ሓፍተይ ልክዕ ኣብ ዘይቲ ምስ ኣተዋ ከምታ ዝሓበራና ኩለን ተነፊሐን። እወ። ዋ። ጌርና ንስጠ። ይገርም እዩ። ከምዛ በለ ውሽጢ ከለዋ ኑራ ትገልጠን ለቢተ ኣላ። ድማ ተእትወሉ፣ ለቢተ ተእቲኻሉ ድማ ዝያዳ ሓዊ ይወስድን እዩ። ሓዊ ኣይወስድን። ኣብቲ ናይ ምንፋሕ ይበኩዕ ስለ ዓቐኑ። ይነፍሕ፣ ማራ ይንፋሕ፣ በይሱ ድማ ቀልጢፉ ይበስል። ዘይተን ንክዘፍፍ? እወ። እኮ። ጽቡቕ ይሃብኪ። ክቡራት ተኸታተልትና፣ ሓንቲ ጉዕዞ ክፍትን እየ። ኣብዚ ውዒለ መቸስ ከይፈተንኩ ክኸይድ ኣይክእልን እየ። ክፍትን እንተኾይነ ድማ ቅድም ጽሬት ክሕልዎ ስለ ዘለዎ ኢደይ ክሕጸብ እየ ቅድም እሞ ደሓር ኣብዚኣ ኣነ ከዓ ክፍረድ እየ ከም ብጣዕሚ ጽቡቕ። ኑሬ ቀዳማይ ገጽ ዛዚማ ኣላ። ኣብነጅ። እዋ። እዚ ከማን ግዜ ሓጺርዎ እዩ እምበረ፣ ሓደ ፍርቂ ሰዓት ሂብካዮ ጽቡቕ እዩ ድኸውን። ፉፍ ብል ንላዕሊ። እዋ፣ ንፋሕ። ሓይሊ ንፋሕ እዩ። እወ። ሕጂ ፓውደር እቲ እውን ስለ ፓውደር ዘለዎ። ይነጽጎ እዩ ነቲ ዘይቲ ድማ። በቃ፣ በቃ። ኣራይ። ዳርጋ 5 ደቂቕ ግን ዝወስደሉ ኣብ ሓዊ ሓፍተይ፣ ብዙሕ ሓቂ? እዋ። ብዙሕ እዋ። ኣይኮነን። ኣይወስድን። 3 ደቂቕ፣ 4 ደቂቕ ሕጂ ሪኣያ ሰዓት ሒዘያ ጸኒሐ። ክኢለ ይኸውን ተስፋ ገብር። ብእኽሊ ምጽዋት የለን። ራኪ ኣንበሳ እኮ ኢኺ። ክኢለ ይኸውን ተስፋ ገብር። ጠፋእካ ፊኖ። ጠፋእካ ፊኖ። ጠፋእካ ፊኖ። ኣሰርካ ክትጠፍእ ኢኻ። ምሕካኽ ክኸፍኣና እዩ። ንዓኸ ራኪ ከም ዝወፅእ ግበርዮ። ሕራይ፣ ሕራይ። ሩታ። ኣብ ርእሲ ልብኺ። ኣጆኻ። ዘርበኪ እመራ ክወሓለ ወይለ። ቀሪብ። ካልኣይ ገጽ በጺሕና ናብ ሳልሳይ ገጽ ንስጉም ኣለና ንሕና። ካልኣይ ዛዚምና ኣለና። እዚኣ ኣርጒደያ ኣለኹ መስለኒ። ሓፍቲ ማለሽ። ዘይታ ጽፍፍ ትብል ኣላ። ከመይ ኣላ ርቃ? ጽብቕቲ እያ። ማለት? እኮ። ብጀካ ብዘይቲ ብምንታይ ክቕሎ ይከኣል ኢልና ኑራ ሓፍተይ? ዘይቲ ጥራሕ እዩ ግዴታ። ነዚ መቕሊል ዘይቲ ኢኻ ትገብር። እዋ። ንፈጢራ ግን ዘይቲ ስለ ሰብ ዝጸልኦ ምስታይ ትገብር። ኣብ ኣብ ፎርኖ። ፎርኖ ትእትዎ ንፈጢራ። ናታ ቅርጺ ኣውጺኻ ወላ ብኢድካ ትድህጾ እንዲኻ፣ ድሂስካ ናይ ብፋርኬታ ከድካ ትጸቕጣ። ፋርኬታ ነታ ከርእየካ እንዴ ትድህጻ ከላ። ጽቡቕ። ሕጂ ዓቐን እያ መጀመርታ ተኽብባ። ዓቐን ክንዲዚኣ ዓቂንካ ተኽብባ ትድህጻ። ድሂጽካ ነታ ኣስቤዛ ኣእቲኻ ትጸቕጣ፣ ብፋርኬታ ትጸቕጣ። ከም ዘይትወጽእ። ጽቡቕ። ሽዑ ኣብ ባዴላ ጌርካ ኣብ ፎርኖ እንቋቑሖ ለኺኻ ተእትዎ። ወቒዕካ እንቋቑሖ፣ ነታ እንቋቑሖ በርበረ ጸሊም ጌርካ ትወቕዓ። ሓሊፍኪ። ወቒዕካ። ሓሊፍኪ። ሽዑ ኣብ ፎርኖ ተእትዋ። ከምቲ ኣንተ ወይ ተጠቐስኮ ካብ ኣሕዋትካን ዘይምሕማቕ እዩ። ብጣዕሚ። እዋ። ኣዝዩ ከቢድ እዩ እቲ ሓላፍነት ናይ ጓል ኣንስተይቲ ራካ ሓፍተይ፣ ተደጋጋሚ ክንገልጾ ውዒልና። ብፍላይ ሓንቲ ጓል ኣንስተይቲ ኮይና ነዚ ኩሉ ከተዳሉ፣ ኣብ ርእሲ እዚ ጸብሒ ኣሎ፣ እንጌራ ምድላው ኣሎ። ሓደ ዓይነት ጸብሒ ጥራሕ ኣይኮንካን ትሰርሕ። ብዙሕ ዓይነት። ስለዚ ካብ ክሽነ ይወጻእ እዩ። እተን እንታይ ክሕግዘክን? ሳምቡሳ እሞ ሃበና። እዚኣ ቁሩብ ክንፍትነን፣ ኣነ እውን ምስ ኑረ፣ ምስ ነጁ ክፍትና። ክንደይ ከም ትቆርጻ። እዚ ወላ ዕብይ ክብል ይኽእል እዩ። ዓብይ ጌርካ እውን ይንፋሕ ብዓቐን። ተግጅፎ ትኽእል ኢኻ። ተግጅፎ ትኽእል ኢኻ። እዚ ደቂቑ እንዲ ዘሎ። ናብዚ ጣይታ ናይ ሳምቡሳ ክንከይድ ኢና። እንጀራ ሳምቡሳ። ኣረ እንጀራ ሳምቡሳ እዚኣ ኣብ ድላይና ተለና ኣብ ሸውዓተ፣ ተለና ኣብ ሽዱሽተ ክንቆርጻ ንኽእል ከም ድላይና። ሰለስቲኤን ብሓንሳብ ኣለዋ ሕጂ። እዋ፣ እዚአን ሰለስቲኤን ብሓንሳብ ኣለዋ። ሕጂ ናይ ማእከል እንድሕር ተገጂፍና ለቂምና ክንጠቕልሎ ንኽእል ኢና። ኣራይ። ሓደ፣ ክልተ፣ ሰለስተ፣ ኣርባዕተ። ኑራ ሓፍቲ። ሆርሳ እያ ዘላ ስራሕ ዕረፍቲ ዘይብላ እያ ዘላ። ጽቡቕ። ሕጂ ናብ ዝስተ ክንኣቱ ኢና፣ እዚኣ ክሳብ ትበስለልና። ንዝስተ ኸ እንታይ ኢና ከነዳሉ ዘለና? እቲ ኣገባባት እስከ ንተዓዘብትና ቁሊሕ እንዳበልና ድሓን እዚኣ መቐድም ነውፅያ። ድስተ፣ ብዙሕ ዓይነት ድስተ እንዲ ዘሎ። እወ። ድስተስ ከከም ክስታይ ሕጂ። እወ። ዝበዝሕ ኣብ ረመዳን ሰብ ጠልቦ ጽማቕ ኣራንሺ እዩ። ጽማቕ ኣራንሺ። እወ። እሱ ኣቕጥን ኣቢልና እወ። ጸሚቕና ለሚን ትጥቀም፣ ከድከደ ድማ፣ ከድከደ ጸሚቕካ ለሚን ጌርካ ይዳሎ። ይስተ። ኣባዓኸ ኣሎ፣ ኣባዓኸ ትገብር ኣሎ። ኣባዓኸ ዝበዝሓ ግን እዚአን ብደይ ክስታይ ይኸዳ እየን። ከድከደ፣ ጽማቕ ኣራንሺ፣ ጽማቕ ለሚን ኣብ ዝኾነ ገዛ ከድካ ዝሰደየላ የለን። ጽቡቕ። ኣገባብ ኣዳላልዋን ድሓር ክትሕብርና ኢኺ፣ ድሓር ዋላ ኣብቲ ውዱእ ስራሕ ክንገልጾ ኢና። ኣባዓኸ ድዩ ከድከደ ብኸመይ ኣገባብ ከም ዝዳሎ፣ ኣብ ክንዲ ምንታይ ዓቐን እንታይ ከም ነእቱ ድሓር ክንዘራረበሉ ኢና። ጽቡቕ፣ ራካ ሓፍተይ መድረኽ ናባኺ። ጽቡቕ፣ ሕራይ፣ ሕራይ። በዚኣ ሳምቡሳ ነዳሉ ኣለና። ሳምቡሳ ናይ ምንታይ እያ እዚኣ? ሳምቡሳ ናይ ድንሽን ካሮትን እያ። ናይ ድንሽን ካሮትን ሳምቡሳ። ከምዚኣ ገርና ንጠቕልላ። ሓንቲ መስመር፣ ከምዚኣ ገርና፣ በቃ። ከምዚኣ ገርና፣ ያ፣ ከምዚኣ ገርና ንጠቕልላ። ኣራይ። ሪኻ፣ እታ ተዓጻጽፋ ራኪ፣ እዋ፣ እዋ። የማን ጸጋም፣ የማን እንዳበልካ እያ ትኸይድ። ቁሩብ ነኪላ ኣስቤዛ። ብዝሒ ይበዝሓ እዩ? እዋ፣ ከይወጸኪ። ኣራይ። ድሕሪ በዚሑ ንደገ ወፅእ ራካ። እዋ። ራኪ ሎማዓት መዓት ትምህርቲ ተማሂርኪ። ናይ ስጋ። ሳምቡሳ ናይ ስጋ ከዓ እታ ናይ ኣንተ ወይ ተዳለወት ኣብዚኣ ኣምፅኣትልክና ኣላ ራካ ሓፍቲ። ኣብዚኣ ኣለዋ፣ ክልተ ሸሓነ ሃበና ነንበይነን። ኣራይ። ኣረ ተዓብየልክን። ኣራይ። እሳ ንድንሽ፣ እዚኣ ከዓ ንስጋ። እዚኣ እታ ዓንተ ወይ ዝበሰለት ስጋ እያ። ጥዕምቲ ስጋ። ሳምቡሳ ስጋ ዝበልናያ ዓንተ ወይ ተቐመመት ብኩሉ ብሽጉርቲ፣ ብካሮት፣ ሰደኖ፣ ሰደኖ። ኩለን። ሽጉርቲ፣ ካሮቲ፣ ሓካኽ ካሮት። ሽጉርቲ ጻዕዳ፣ ጉዕ በርበረ። ቀመም እንታይ እንታይ ኣትይዋ ነጁ ካልእ ደቂቕ ቀመማት ዝጠሓን? ኮረሪማ፣ ኮረሪማ። ካዕካዕ በርበረ ጸሊም። ኮረሪማ፣ ካዕካዕ በርበረ ጸሊም ድማ ኣትይዋ ኣሎ። ብዙሕ ኣስቤዛ። ኣስቤዛ ዝኣተዋ፣ እሞ ከዓ ሽታ ከዓ ወላ ጨንኡ፣ ወላ ኣዝዩ እዩ ዝስሕበካ። ሓዊ እውን ብዙሕ ኣይተሃርመትን። ከምዚ ፍኹስ ዝበለ ጻዕዳ እዩ ዘሎ ሽጉርቲ ርኢኺ ራኪ፣ ሜላ ኣለዎ ናቱ። ጽቡቕ። እዚኣ ከዓ ሳምቡሳ ስጋ። ሳምቡሳ ናይ ስጋ ከዓ። እኮ። ነጁ ዛዚማ ኣላ ኣብዚ። ጽቡቕ። ድሕር ተገጂፋትካ ቁረጽ እያ። ዋ። ብውሕድ ዓቐንሲ ንምንታይ ዝኣክል ሳምቡሳ ተዳልዩ? እዋ። እተን ክልተ ኩባያሲ? እዋ፣ ብርኩት እዩ ድኸውን። እዚ ከም መዘናግዒ ኢኻ ትጥቀመሉ። እወ። ኮፍ ኢልካ ቴሌቪዥን እንዳረኣኻ እውን፣ እወ። ቡን እንዳሰተኻ፣ ዝስተ እንዳሰተኻ። እዚ ጽቡቕ። ራእይዎን በሉተን ውዳኣት ናይ መቕሊል እዘን ንዕዘበን ዘለና እየን። እኮ። እስከ ሓፍ ኣቢል ክርኢ ለይ ዘን ውዱእ ስራሕ። እዘን ኩለን ክዳለዋ ዝወዓላ መቕሊል። ውዱእ ስራሕ ናይ መቕሊል። ሕራይ፣ እዚ ንዕዘቦ ዘለና ሳምቡሳ ናይ ጾም እዩ ዝዳሎ ዘሎ። ጽቡቕ። ሳምቡሳ ናይ ኣሕምልቲ። እወ፣ ናይ ኣሕምልቲ። ወላ ኣብ ግዜ ጾም፣ ወላ ኣብ ግዜ ዘይጾም ግዜ፣ ብብዝሒ ንጥቀመሉ ኢና። ሳምቡሳ ናይ ኣሕምልቲ ብካሮት፣ ብድንሽ ዝተዳለወ ማለት እዩ። እዘን ዝቕለዋ ዘለዋ ሕጂ ናይ ስጋ እውን ኣላትና። ናይ ስጋ ከዓ ሳምቡሳ ናይ ኣሕምልቲ ኣብ ምውፃእ ይርከብ ኣሎ። ውሑድ እዩ። ሓዊ ብዙሕ ክሃርሞ የብሉን። እወ። እወ። ክኢላታት ናይ መግቢ እውን ኣሕምልቲ እውን ብዙሕ ሓዊ ክሃርሞ የብሉን እዮም ዝብሉኻ። እወ። ኩሉ መግቢ እኮ ሓዊ እወ። ክሃስዮ ዶኽ ክሳዕ ዝብል። እወ። ህይወት ዘለዎ መግቢ እዩ ብትኽክል። ማለት ካብ ዓንተወይ ንገልጾ ነርና፣ ካብ ብዙሕ ዕሹግ መግብታት ክትእለ ተመራጺ እዩ። እዚ ንሪኦ ዘለና ድማ ካብኡ ወፃኢ ስለ ዝኾነ ንብዙሕ ጥዕናዊ መዳያት ከዓ ሓግዘካ እዩ። ሕጂ ምስ ነጁ ሓፍተይ ናይ ስጋ ሳምቡሳ ክንገብር ኢና። ናይ ስጋ ሳምቡሳ በዚ ተዳልያ ኑራ ሂባትና ኣላ። ነጂ፣ ሂድ በል። ጎኒ ጎኒ እዚ ከዓ ለሚን ኣብ ምድላው ትርከብ ኣላ። ቦ። ጎኒ ጎኒ ሳምቡሳ እንዳ ተዳለወ ድማ ኣብዚኣ ማይ ለሚን ድያ እዚኣ? ኑራ ሓፍተይ፣ እንታይ ኢና ነዳሉ ዘለና? ማይ ለሚን። ማይ ለሚን። ለሚን ቀሪፍና ክጠሓን እዩ። እወ። ሕጂ እንታይ ክውከሰኪ ደልየ? መዓልታዊ ክንድዚ ዝኣክል ሳምቡሳ ከተዳሉ ከቢድ ስለ ዝኾነ እንታይ ዓይነት ሜላ ካልእ ክንጥቀም ንኽእል? ወይ እስከ እንታይ ዓይነት ስልቲ ትጥቀማ? ሳምቡሳ እኮ ሰሪሕካ ተፅንሖ ኢኻ። ኣብ ፍሪጅ ተቐምጦ። ሰሪሑ ከምዚ ኣብ ፍሪጅ። ተዳልዩ ኣብ ፍሪጅ ይጸንሕ። እወ። ኩሉ ግዜስ ክንገብሮ ይንኽእል። ልክዕ፣ ኣብዚሕካ ትሰርሕ። ኣብዚሕካ ሰሪሕካ እወ። ኣብታ ግዜ ደላትካ ብዙሕ ትሰርሕ። ካብአን ዓዓቂንካ ሽዑ ትብል። ናይ ኣሕምልቲ ሳምቡሳ ኢና ንዕዘብ ዘለና። ናተይ ድያ? ጽቡቕ። ሕራይ፣ ኑራ ሓፍተይ፣ ሕጂ ንምንታይ ኢና ዘይቲ ንቕይር ዘለና? ነቲኣ ፈጢራ እወ። ምስ ሳምቡሳ ክንጠብሰላ። ሓድሽ ዘይቲ ጌርና። ሓድሽ ዘይቲ ጌርና። ዝያዳ ንጥዕናና እወ። ምቹእ ንክኸውን ድዩ? እሱ ክንጥቀመሉ ንኽእል ነርና እንዲና። እወ። ቁሩብ። እንድሕር ብናይ ክስታይ ዘይመሲጥካ? ጸገም ሓሪራ እንድያ። እወ። ትኽዕዋ እሳ። ኦኬ። ዘይቲ ሕማቕ እዩ። ንወስና። እዚኣ ሕጂ ዓቐናተን። እዚኣ ድማ እዚኣ ናይ ከርከደ እስከ ክንገልጻ ኣብኣ ከለና። ኣንተ እዚኣ ሕጂ ተኣልክያ ከርከደ ከለኺ እንድያ? እንድየ ርእየኪ። እወ። እዚኣ እታ ከርከደ እወ። ብማይ ውዒ ብዙሑል ትእለኽ እያ። ብማይ ውዑይ ትእለኽ፣ እታ ከርከደ ትሕጸብ ምሽ? እወ። ሓጺባ ውዒ ማይ ወይ ዝሑል ማይ ጌርካ ተኣልካ። ሕጂ ግዜ ተሃሊካ ዝሑል ማይ ጌርካ ኣሊኽካ እወ። ተሓድር ንጽባሒቱ። እንተ ደሩር ደሊኻ ድማ ቅልጡፍ ነገር ደሊኻ ድማ ዝሑል ውዒ ማይ ጌርካ ተኣልካ። ንኽንደይ ሰዓት ሽዑ ትጽበያ? ፍርቂ ሰዓት፣ ሰዓት ትጽበያ። ብውዑይ ማይ እንድሕር ኮይኑ ማለት እዩ። ብውዑይ ማይ ጌርካ ኣቢልካ ሽዑኡ ኢድካ ተሓጺብካ ኣጽሪኻ ትጸምቋ። ብዙሑል ማይ ተኾይኑ ኸኣ 24 ሰዓት የድልያ ዋላ ዋላ ሓዲሩ ምሸት ሕጂ ኣሊኽካ ሓዲርካ ንግሆ ከባቢ ፋዱስ ገለ እወ። ጾሚዕካ ትጽሞቕ። ኣብ ፍሪጅ ተእትዎ ይዝሕል። እንታይ ሕጂ ንገብረላ? ደሩሪ ጋሻ መጺካ ህውኽ ነገር ደሊኻ ድማ ማይ ተፍልሕ ኣፍሊሕካ ተኣልኮል። ሽዑ ቀልጢፍካ ሕጽጽ ጽሙቕ ጽሙቕ ኣቢልካ ትብላ። ብጀኮ እንታይ ነእትወላ ንከርከደ? ለሚን ትጥቀም፣ ኩሉ ንዕናዕ ትጥቀም። እወ። ዘለካ ለሚን እውን ምስኣ ምስኡ ብሓንሳብ። ትጸምቆ ኢኻ። ንዕናዕ ድማ ተተረኺቡ ድማ እቲ መቐረቱ ጥዑም ይኸውን። ንዕናዕ ድማ ነእቱ። ብሓንሳብ ክትእለኽ ከላ ወይስ እወ፣ ምስ ክትዛዘም ከላ? ተጸሞቐ እታ ንዕናዕ ከምዛ ንሻሂ ምስ ንገብራ ተጸሞቐ። ተእትዋ። የቐንየለይ። ኣሪታ፣ ኣብዚኣ ኸዓ ካልኣይቲ ኣሰራርሓ ዓይነት ሳምቡሳ እያ፣ ግን ፈጢራ እያ ኸዓ ትበሃል ኢለናኣ በዓል ነጁ። ነዚኣ ትሪኣ ዘለኻ ዓንተወይ ብትርር ዝበለ ኣገባብ፣ ብትርር ዝበለ ኣገባብ ብጨውን ብፓውደርን ብማይን ጌራ ድዒኻታ ነዚኣ ንገለ ደቃይቕ 15 ደቂቕ ይኸውን ድማ ጠጠው ኣቢላታ ጸኒሓ ከዲና ድሓር ከምዚኣ ጌራ ሰጢጣታ። ከተርእየኒ ስለ ዝጸንሐት እየ ዝነግረካ። ጽቡቕ። ሓደ ሰለስተ እውን ሰሪሐ። እወ፣ ኣብ ክልተ ከምዚኣ ጌርካ መቒልካ፣ እዚኣ ርቀታ ኣዝያ ረቃቕ ክትከውን ኣለዋ። እዚኣ ናይ ፈጢራ መስርሒት እያ። ብማንካን ብፋርኬታን እውን ይኸውን እዩ። ግን ግዜ ንምቁጣብ እዚኣ በዚኣ ስራሕ እዚኣ ጌርካ ተዳልዋ ክትብል ጸኒሓ ነጁ። ከዕርፋ ኢለ እየ እምበር ባዕላ ክትነግረካ ተመራጸ ነይሩ። ግን ክትዕርፍ ስለ ዝበልክዋ እዚኣ ኣብኣ እታ ድንሽ ድያ ወላ ስጋ ድያ ዘላትና በዚኣ ኣትሪርና ንጸቕጣ። ወይ ድንሽ ወይ ስጋ ብክልቲኡ ዝኾነ ተገባ። እቲ ውሽጢ ዘሎ እዚኣ ጌርካ ሰቒጥካ እዚኣ ድማ ካብኣ ዓቐን ወጻኢት ዝኾነት ድማ ከምዚኣ ጌርካ ተኣልያ እሞ ብድሕሪኡ እታ ልክዕ ቅርጺ ናይ ፈጢራ ትወጸልካ ማለት እዩ። ፎርማ ኣሎ፣ ስታይል ዘለዋ። ብጣዕሚ መልክዕ ኣላታ። ኣብ ገለ እዋን እውን ኣብ ግዜ ፍጡርን ኣብ ግዜ ሮሞዳንን ጥራይ ዘይኮነ ኣብ ግዜ ካልእ ክተዳልወሉ ትኽእል ግዜ እውን ካብ ጾም ወጻኢ ጽቡቕ ክዳሎ ዝኽእል መግብታት እየ ዝርኢ ዘለኹ ኣነ። እዋ። ኣዝዩ እዩ ዝሕጉሰካ። ሓፍላ ተሃሊካ፣ ዕድመ ተሃሊካ ገለ እንሻላ። ተዳልዎ። ኣሜን፣ እወ። ኣጋይሽ ተሎ። ኣጋይሽ ጽቡቕ። ተሊካ። ነጁ ሓፍተይ፣ ስለዚ ኣብ ሓደ ጣውላስ ክንድዚ ዝኣክል ኣስቤዛ ክትቅርብ ከለኻስ ከይበላዕኻ ኢኻ ትጸግብ በቲ ትርኢት ጥራሕ። እ? እወ። ግን ማዕረ ክንደይ ተርክባሉ? ከመይ ተመሓድርኦ ንግዜ? ንስኻ እኮ ብጨና ትዕጾ ኢኻ፣ ኣይትበልዖን ኢኻ። እወ። እወ፣ እወ፣ ንስኻ እቲ ብማዕዶ ብደገ መጺኦም ንሳቶም ደኣ እምበር ንስኻ ኣይትበልዖን ኢኻ። እወ፣ ምስኡ ስለ ዘለኻ። ኤዋ፣ እዚኣ ኸኣ ዝኸበደት። እዚኣ እታ ለሚን። ለሚን ኢና ንጸሞ ዘለና። ስለዚ እታ ናይ ዓንተወይ ዝበልናያ ማይ ለሚን። ማይ ለሚን ሕጂ ተቐርፎ ቀሪፍካ ፍሪኡ ተውጽኦ። እወ። ቀሪፍካ ፍሪኡ ከተውጽኦ ኣለካ። እወ፣ ፍረ። እወ። ይዕረፍ። ክእለ ኣለዎ። ፍሪኡ ውጽኢኻ ትጸምቆ። ሕራይ፣ ማይ ለሚን ተዳልያ ኣላ። ከርከደ እውን ኣላትና ኣብዚኣ። ኣያ። ጽቡቕ። ፍሪኡ ኣውጽያ፣ ኩሉ ኣዳልያ፣ ጥሒና ኣዳልያታ ኣላ። ስለዚ እንታይ ክውስኸላ እዩ እዚኣ ድሓር? ኣብዚኣ። እኮ። እኮ። ድሓር እያ ሽዑ ማይ ክትጽምቖ ማለት እዩ። ወሲኽና። እወ። ሓፊሳ ስለ ዘላ። እወ። ማይ ወሲኽና። ንጸምቋ። እወ፣ እዚኣ ክትመልእ ትኽእል ሕጂ በዚአን ዘለዋ፣ በዚኣ ምልእቲ ትገብራ። ጌርካ። ስለዚ ደሓር ሽዑ ክነፅራ ኢና ማለት እዩ፣ መስቆቂ ጌርና። መስቆቂ ጌርና ድማ ነፅርሮ። እዎ። ወላ እዚ ኣይውፅኦን እንድዩ። እዎ። ወላ መስቆቂ ጌርካ ድማ ተፅፍፎ። ፅቡቅ። ስለዚ ኑራ ሓፍተይ ከምዚ እዚኣ ተዓዘብኩማ ድማ ፈሊሓ ኣላ ሕጂ። እዚኣ ፈሊሓትና ኣላ። እዚኣ እታ ማይ ለሚን። እታ ሳምቡሳ ቤላ። እዚኣ ክሳብ እዚኣ እንተን እዎ፣ እተን ለሚን። ዝተዳለዋ። እዎ፣ ዳርጋ ሸሞንተ ሸውዓተ ዓንካር ለሚን ይኾና እየን። እዎ። እሰን ጸሚቕናየን፣ ጸሚቕና ትሪኦ ኣለኻ፣ ወላ ሕብሩ ናይ ለሚን ሕብሪ እዩ ዘለዎ። ልክዕ ማይ ተወሲኽዎ። ማይ ንመልኦ፣ ሽዑ ጸሚቕና ንዑ ማይ ንመልኦ። ጽቡቅ። ድሓር ጸሚቕና ዲና ንሰብ ንህቦ ዋላ ከም ዘለዎ? እዋ፣ ሕጂ ደይጸልኦ ሰብ ኣሎ። እዋ። ንዕኡ ድደሊ። እዋ። ግን ብዝያዳ ኣጽፊፍና ኢና ነቕርቦ፣ ኣጽሪርና። ሸክረን። ዘይትና እውን ሰዓት ኣኺሉ ትብለና ኣላ። ስለዚ ማዕረ ክንደይ ትጽፈት ነብሲ ወከፍ ምስ ኣዳለዋኣ ፕላስቲክ ገይረን እየን ክሳዕ እቲ ንምጥባስ ዝቐርባ፣ በዚኣ ገይረን እየን ነብሲ ወከፍ ብጽሬት ዝሽፍና። ኣዚኽን ብሉጻት። ራይ። እዚኣ ሳምቡሳ ናይ ስጋ። እዚኣ ክገብረልኪ ኑራ ሓፍተይ። ንሱ ከዓ ካልእ ግዜ ከዓ ክትሰርሖ ትኽእል መግቢ ምዃኑ ከዓ ኣዝዩ እዩ ደስ ዝብለካ። ክርአ ድምፂ፣ ድምፂ ስምዒ። ሳውንድትራክ ስምዒ። እኮ ንቐደም ናይ መወዳእታ ከም ዝትዕዘብዋ ዘለኹም ፈጢራ ኣብ ምድላው እያ ትርከብ ዘላ ኑራ ሓፍትና። ስለዚ ካብ በዓል ራኪ ዝመፀና በዓል ነጁ ዘዳለዎ ፈጢራ ኣብ ጋዝ ኣትዩ ኣብ ምጥባስ ዝርከብ ኣሎ። መቸም ኣፍኩም ማይ መሊእና ኣለና። ንቐደም በሉ እስኪ። መሊኡ ሽሻይ እዩ። እዛ መደብ እዚኣ ምስ ተመገቡ እያ ክትፍኖ ዘለዋ። ሓቀይ ዶ ራካ ሓፍተይ? እዋ። እዋ። ሰብ ጾም ውዒሉ ሲ ኣፉ ማይ ክንመልኦ? ድሕሪ ፍጡር እያ። ድሕሪ ፍጡር እያ ዝርጋሕ ዘለዋ እዚኣ፣ ድሕሪ ሰዓት 7 ዝርጋሕ ኣለዋ እዛ መደብ። ተነፊሓ፣ ሆ። ዋይ፣ ከምዛ ናይ እንቃቑሖ። ቀንበይበይ እንድብላ። ዋይ፣ ራኪ ዘን ፈጢራ ነራይ። ከምዛ ናይ እንቃቑሖ እየን ቀንበይበይ ድብላ። ከምዛ ዝተነፍሐ ካላማተርያ። ንላዕሊ። ንላዕሊ። ንዓኻ ኣብ ዝኾነ ግፍሕ ዝበለ ማይ ተዝገብረካ ከማን ምወጻኻ ነርካ መስለኒ ዶ? ጸምበለል ምበልኩ ዶ? ራካ ሓፍተይ ስኺ። ባዕላና ንውሽጢ ኢና ንኣቱ። እዞም ቮሊዩም ዘለኩም ሰባት እዮም ላዕሊ። ጽቡቅ፣ ጽቡቅ። እዚኣ ናይ ኣሕምልቲ ፈጢራ ናይ ኣሕምልቲ እየን እዚአን። እዚአን በይነን ክንፈልየን ኢና። ናይ ኣሕምልቲ እየን። ሕራይ። ሕራይ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትከታተሉና ዘለኹም ምስ ኣሕዋትና ነጃት ከምኡ ድማ ኑራ፣ እዚ ናይ ሎማዓንቲ ኣብ እዋን ጾም ሮመዳን ዝዳሎ ዓይነት መግቢ ኣብ ምቅራብ ኢና ውዒልና። ናይ ብሓቂ ንክልቲኤን ብሓፈሻ ነዚ ቤት ድማ ስለ ኩሉ ሞያዊ ኣበርክቶአንን ስለ ኩሉ ምቕሉል ኣቀባብለአንን ምስ ራካ ሓፍተይ ብምዃን ኣዚና ኢና ነመስግነን ዘለና። የቐንየልና፣ ክብረት ሃበልና። እዚ መደብ እዚ ኸኣ ድሕሪ ፍጡር እዩ ክዝርጋሕ። ምኽንያቱ እዚ እንዳረኣኻ ቀልጢፍኩም መታን ከይትስዕሩሲ፣ ሓቀይ ዶ ኣፍኩም ማይ መሊእና ኣለና። ጽቡቕ፣ የቐንየልና ኑራ ሓፍተይ። እዚኤን ናይ ጾም እየን ብሕምልቲ ኣዳልየን ዝሃባና እዘን ኣሕዋት ነጃት ምስ ራኪ። ስለዚ ኣርባዕተ ናይ ጾም በይነ ብሕምልቲ ዝተዳለዋ። እዚ እንታይ እዩ? እስከ ራኪ ሓፍተይ ንዕሙ፣ ዕሙ። ናይ ስጋ ድዩ? ናይ ስጋ? እወ፣ ናይ ስጋ። ናይ ኣሕምልቲ ኣለዋና። ናይ ኣሕምልቲ ዓንተዎ እዩ ወዲእናየን። ኣበይ ኣለዋ? በይነን ሓሊፈን ኣለዋ ኣብ መቐረቢ። ኣብዚ ኣንቅርባ። እቲ ሾርባ። ሓፍተይ። እንታይ ኢና ንገብር ዘለና ሕጂ? እዚኣ ሕጂ ጸሚቓ ተኣሊኻ እንድያ። እዎ። ንዘፋ ኣለና። ተኣሊኻ ውዒላ ሓዲራ። ኣዎ። እዎ። ውዒላ። ኣንተ ወይ ገሊጻትልና ነይራ። ናይ ንግሆ። እንድሕር ብዙሕ ማይ ኮይኑ ራካ ሓፍተይ ተኣሊኹ ይሓድር ኢላትና። እዎ። እንድሕር ብውዑይ ማይ ሰብ ጋሻ መጺእካ ኸኣ ንፍርቂ ሰዓት። ክንደይ ዓቐን ከርከደ ትገብር ሕጂ? ንክንደይ ዓቐን ማይ ክንደይ ዓቐን ከርከደ ትገብር? ሓንቲ ቡሽ ሕጂ እዚኣ ሓንቲ ቡሽ እያ ትኸውን። እዚኣ ሓንቲ ቡሽ ከርከደ እያ? እወ፣ ተኣሊኹ ብዙሕ እዩ ድኸውን። ይስስን እዩ ማለት እዩ። ምርኩት። ሓንቲ ቡሽ ወይ ሓንቲ ብኬሪ እዚኣ ሕጂ በዚኣ መሊእካ እታ ከርከደ ኣብታ ማይ ተኣልካ። ኣብ ሊትሮ። ተፀሚቑ ሽዑ ኣብ ሊትሮ ማይ ተእትዋ ማለት እዩ። ፅቡቅ። ነዚኣ ማይ ክንውስኸላ እንዲና ነጂ ኑራይ። ከፍትያ። ሕራይ ሕራይ ሕራይ፣ ፅቡቅ። እዚኣ እታ ማይ ለሚን ዓንተወይ እተዳለወት እያ። ከከም ምርጭኡ ናይ ሰብ ድያ? ነጆ ሓፍተይ ከመይ እያ እዚኣ? እዚኣ እዚኣ ጌርካ ተጣሒና ተዓሲራ እንድያ እዚኣ። ሕጂ ሽኮር ጌርካ። ገይረ። እወ፣ ሽኮር ገይረ ሕቅቕ ኣለኹ። ምስ ክስታይ ዲኻ ክትሰትዮ ትኽእል? ምስ ኩሉ ነገሩ። ወላ ሓንቲ ሽግር የብሉን፣ ፀገም የብሉን። እሱ ኸ ከም ድሌትካ እዩ። ጥዕና እዩ። ሕጂ ነቲ ገለፈ ዝፀልእ ሰብ ኣሎ እንድዩ፣ ኣዝፊፍካ ትህቦ። ከምኡ ኢሉ ክሰትዮ ዝኽእል ሰብ ድማ ይሰትዮ። ጥዕና ስለ ዝኾነ ቀሪፍካ ፍሬሽ ስለ ዝኾነ ድማ ሓፂብካ ቀሪፍካ ጥራሕ ትዕስሮ። ኣያ ሕጂ ሕብራን ገሊኣን ረኣያ። ማሻኣላህ፣ ፅብቕቲ መፅያ ሕጂ ኸዓ። ዋይ ሕብሪ። ፀበቐት እወ። እዚኣ ሽኮር ከርፍላ ኖረ። ና ሽኮር። ኣበላ ሽኮር ሃበና። እዚኣ ስራሓ ወዲእና። እዚኣ ኣቤታ ፅቡቅ። መሕፀብ ቦታ። ኣለዋ ዶ ኖረ? ስለዚ ኩሉ እቲ ኣዳሊናዮ ዝፀናሕና ናብ መቐረቢ ቦታ ከይዱ እዩ። ራካ ሓፍተይ። ሕራይ እወ። ሽርባ እውን ኩላ ኣዳሊና ኣለዋ። ብኬር ሽኮር ከዓ ተኣትዋ። ኬር። ንሊትሮ። ብደይ ሽኮር እውን ይሰትይዎ ዝፀልእ ሽኮር። ከከም ምዕርዕር ዝበለት ድደሊ። ለሚን ተኣትዋ ዶ ሓቂ? ለሚን ተኣትዋ። ጥዕመያ ኣለኹ እንደ ብለሚን። ከርከደን ለሚን። ከርከደ ብለሚን። ናዕናዕ ተኣትዋ። ናዕናዕ ተኣትዋ። ኣይ እኮ ሽርባ ናይ ዓንተወይ ከዓ ቁርብ ይሞቓ ኣለዋ። ግዜ ስለ ዝወሰድና ዝሒሉ። ዝሒሉ። ቁርብ ኣልብጥ ተብሎላ ሕጂ ንርኢ። ኩሉ ሽሻይ ተዳልዩ እዩ ራካ ሓፍተይ። ስለዚ ጫማኻ ኣውፂኻ እዩ ዝእቶ ኣብ ምንፃፍ። መርሓባ። ከመይ ፀኒሕካ? ኣቤት ኣቤት ሽሻይ፣ ኣቤት ሽሻይ፣ ኣቤት ሽሻይ። ኣርሕቡ። ክብረት ሃበልና፣ ክብረት ሃበልና፣ ክብረት ሃበልና። ሕጂ ማዕረ በዚኣ ማእከል ክንዲ ኮፍ ክብል። እኮ ራካ ሓፍተይ ብኸምኡ እንዲና ግፍሕ ዝበለ ቦታ ገዲፍናልኪ። ጊታ በዚኣ። ደጊምና ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ እንሆ ምስዘን ፍቱዋት ኣሕዋትና ከምኡ ድማ ኣብዚ ምዉቕ ዝኾነ ቤት ምስ ኩሉ እንግዶት ናይ ሽሻይ ንጾም ረመዳን ዝምልከት ኩሉ ሓፈሻዊ ሞያዊ ኣበርክቶአንን ዘለወን ዓቕምን ኩሉ ብኣዝዩ ጽፉፍን ቅርጡውን ዝኾነ ኣገባብ ኣዳልየናልና ኣለዋ። ስለ ኩሉ ነገር ኣዚና ኢና ነመስግን። ክብረት ሃበልና ስለ ኩሉ ግዜኽን ስለ ኩሉ ምቕሉል ኣቀባብላኽን የቐንየልና ኑራ ሓፍተይ። ከምኡ ድማ ንሕና እውን ኣኽቢርኩም ድመጻኹምና ብጣዕሚ ነመስግን። ሽክራን። ገዛና ርኢኹም ደሊኹም ድመጻኹም ነመስግነኩም። ኣዚና ነመስግን። ከምቲ ዝሓሰብናዮ ከምቲ ንፈልጦ ኩሉ ግዜ ድማ ንህለ ሽሻይ ሽሻይ ድማ በረከትን ሕጂ ከዓ ጸኒሕና። ናይ ፍጡር ግዜ ኢና ዘለና። ክልቲኡ ሃይማኖታት ኣብ ጾም ዘለዎ ግዜ እዩ። ብጣዕሚ እዩ ዘሐጉሰካ። ኩሉ ጸይሙ ይውዕል እሞ ኩሉ ድማ ብሩኽ ጾም ግበረና ኢሉ ኣብ ፍጡር እዩ ዝኣቱ። ናይ ሰላም፣ ናይ ፍቕሪ፣ ናይ ጥዕና ጾም ክኾነልና ድማ ንመላእ ህዝቢ ኤርትራ፣ ኣብ መላእ ዓለም ዘሎ ንኩሉ ህዝቢ ዓለም ከዓ ናይ ሓጎስ ናይ ደስታ እዋናት ክመፀሉ ንምነ። እሞ ነዊሕ ሰዓታት ኢና ህሊኽናክን ምስ ጾምክን ምስ ድኻምክን። ዝበዝሕ ግዜ ደቂ ኣንስትዮ ከምዚ ክትሰርሓ ከለኽን ኣብ ጾም ጸኒሕክን እውን ጨና ስለ ዝዓብሰካ ኣይምገባን እዩ። እወ፣ እቲ ብደገ ዝጸንሐ ሰብ ፍጡር ከፍጥር ኢሉ ዝመጸ በዓል ገዛ ይኹን ጋሻ ይኹን፣ ኣብ ሕብረተሰብ ናይ ሙስሊም ከዓ ብሓፈሻ ኩሉ ግዜ ከም ንፈልጦ ተኣኪብካ ብሓባር ኮይንካ ሙስሊም ክርስትያን ከይበልካ ኢኻ ፍጡር ትካፈል ኩልኻ። ወላ ጾም ኣብ ደይብሉ ግዜ ዒድ እውን ከምኡ ትበፃፃሕ። ፅቡቕ ልምዲ ኢኻ ትርኢ። ኣነ ብጣዕሚ እየ ዝፈትዎ እቲ ከምኡ ዓይነት፣ እወ፣ እቲ ባህልና ብጣዕሚ እየ ዝፈትዎ። ንስኻ ድማ ንኸምኡ ኢልካ ኢኻ ምሽ እቲ ቤተሰብ ተኣኪቡ ጽቡቕ በሊዑ ሰትዩ ንክኸይድ እምበር ስኻ ኣይትበልዖን ኢኻ። እሱ ደስ ይብለካ፣ ናይ ሕልና ዕጋበት ትረክብ ስኻ ልዕሊ ድማ። ኩሉ እቲ ዘኹርዓካ ከዓ ብሓፈሻ ባህሊ ናይ ህዝቢ ኤርትራ መኣዲ መለለይና እዩ። እቲ ምኽባብ መለለይና እዩ። ነቲ ሕብረት ነቲ ጥምረት እዩ ዘለሊ ዝገልጽ ከዓ ዝያዳ ኣብ ኩሉ ኣብ ብሄረ ትግርኛ ብሓፈሻ ኣብ ምስልምናን ኣብ ክርስትናን ከዓ ከምዚ ኢልካ ሙሉእ መዓልቲ ብደገ ውዒልካ ኣብ ስራሕ ውዒልካ ኣብ ሓንቲ መኣዲ ተኣኪብካ። ኮንካ ተኣኪብካ ይህን ምሂን ክትብል ከለኻ ቀሊል ኣይኮነን። እቲ ውሽጣዊ ፍቕሪ ዘመሓላልፎ ሓድነት ናይ ሃገር ካብዚ እዩ ዝጅምር። ስለዚ ኣዚና ኢና ነመስግን። የቐንየልና ንቐደም በሉ። ስለ ኩሉ ምክታልኩም ድማ ኣዚና ነመስግን። ክብረት ሃበልና። ሕጂ ይጅምር ሕጂ ሽሻይ ሕጂ የእዘን ሸውዓተ ርብዒ ጎደል ምስ ተኣዘነ ተምሪ ኢኻ ትቕርበሉ። ካብኣ እቲ ሰብ ደድለየቶ ተምሪ ይወስድ ስጋዕ ሰለስተ ተምሪ፣ ሓሙሽተ ተምሪ፣ ሓንቲ ተምሪ፣ ሸውዓተ ተምሪ ይፍቀድ። እኮ። ሕጂ እዚኣ እታ ተምሪ። እኮ፣ መርሓባ፣ ሽክረን። ሕጂ ክልተ ወሲደ ኣለኹ፣ ድሓር ከስዕበኒ ሰለስተ እያ እታ እወ፣ ቁፅሪ። ሰለስተ። ሰለስተ፣ ኣነ በታ ሕጊ ክኸይድ ኢለ። ከም ኣንድያ። ኣነ እውን ሰለስተ እየ ወሲደ። ጽቡቕ። ጥዑም ተምሪ ልምሉም ከዓ። ብጣዕሚ ጣዕሚ ኣለዎ። ብድሕሪኡ እንታይ ኢኻ ትምገብ? ሽዑ ማይ ሾርባ? ትሰቲ ቁሩብ። ድሕሪ ተምሪ። ነታ ተምሪ መውረዲ ማይ ትሰቲ። በቃ ሓፍተይ። ክውዳእ ዶ ኩላ? ኖ፣ ኖ። ቁሩብ እያ። ምስቲ ስያም ማይ ተሰቲኻስ? እወ፣ ቀንበይበይ ክብል እየ። ብማይ ከይመልኦ ቦታ እዚ ኩሉ ሽሻይ። ቀጺልና? ሾርባ ትሰቲ። ሾርባ እውን ተዳሊልና ኣሎ። ሕጂ ነዛ ሾርባ ድሌትካ ተምሪ ተእትወላ፣ ሽኮር ድደሊ፣ ተምሪ ድደሊ። እኮ ካብዘን ኣብ ቁፅሪ ዝኣተዋ ድየን ዋላ ኖ፣ ኖ፣ ኣለካ። ነቲ ስታቲስቲክስ ካብተን ሸውዓተ ወፃኢ ማለት እዩ። ኖ፣ ኖ። ካብቲ ተምሪ ቁሩብ ድሌትካ ተእቱ። ፅቡቅ። ሽኮር እውን ይግበሮ እዩ ንክምቀር። ሽኮር ድማ ትገብር። ተዘይደሊኻ እውን ከም ዘይደሊ ድማ ፅቡቅ። በቃ ሓፍተይ ሓዝ ዝብል እስከ ብሓንሳእ ክንጥዕመን ኢና። ተፈጥራዊ ኦርጋኒክ። ኣቤት ኣይወፅን እየ ካብዚኣ። መደብ ምስ ወዳእና ኣይወፅን እየ። ኣብዚኣ ሰዓት 9 እየ ዝኸይድ ገዛይ። ቀሪበ ኣለኹ። በዚኣ ገይረ ንሓስሓስ። ካልኦት በዚኣ ጌርኩም መኪና ጌርኩም ኪዱ። ኣነ ምሳኹም እየ ደምስ ብዚኣ። ጥዑም፣ ጥዑም ብጣዕሚ። ጨው እውን ትገብረሉ ኢኻ። ጨው ድሌትካ ዘይደሊ ኣሎ። ንቐደም በሉ፣ ንቐደም። ቁፅሪ ቴሌፎን ቴክስት ግበሩልና፣ ኣጥሒና ክንሰደልኩም ኢና። ፀገም የለን። ሾርባ። ፅቡቅ። ናይ ድንሽ ሾርባ እውን ነይራ መስለኒ። እወ፣ እዚኣ ድማ። ዋ፣ ነዛ ሾርባ ፈትያ ኣለኹ። ብጣዕሚ። ከምዚ መግቢ ኣብ ትፀልኣሉ ወይ እውን ኣብ ትሓመሉ ግዜ ከዓ ንጥዕናኻ። ንጥዕናኻ ፅቡቅ እዩ። ወላ ንመዓንጣ፣ ንኸብዲ፣ ንኩሉ ፅቡቅ ነገራት ማለት እዩ። ፎኪስ። ፎኪስ እዩ ኣዝዩ። የቐንየለይ፣ ሽኩራን። ኣሽ። ሕጂ እታ ስገም ኣዳላልዋ ንእግረ መገድና እንዳገለፅና እያ። ጥራሕ ክቁሎ ኣለዎ፣ ክንጥጣዕ፣ ሓቀይ ክጠሓን ኣለዎ። እወ፣ እሱ ወላ ኣብ ዕዳጋ ኣሎ እንዲ ተቐልዩ ተዘቢሉ። ዝተቐለወ ኢና ክንጥቀም ዘለና። እወ፣ ተቐለወ እዩ። ሽዑ ድሕሪ ሕጂ ብክስታይ ገዚእካዮ ቁልዋኡ ከሎ ተጥሕኖ ኣጥሒንካ ተፀፅዩ ገለ ይመፅእ ማለት እዩ። ክደክም ደይኮነስ ፅፅይ ኣቢለን ንህባኻ። እወ፣ ፍርይ ዝበለ ዓይነት ከምዚ ፍርቂ፣ ፍርቂ ሓደ ፍረ ዓይነት። ሽዑ ነፊኻ እዩ ዝዳሎ። ይዳሎ። ፅቡቅ። እዚኣ ጥዕና እያ። ህይወት እያ እዚኣ። ብሕምልቲ ዝተዳለወት ሾርባ። ካሮት፣ ድንሽ ተጣሒነን ተዳልየን ኣብ ርእሲኡ ብኮሚደረ ብሽጉርቲ ጌርኪ ኢኺ ኣንቲ ወይ ኣዳሊኺ ኩለን ሰደ ነበር ሰሜኖ ካሮት። ኣብ ዝኾነ ግዜ ከማን ትበልዖ። እወ። ብጣዕሚ ደስ እውን እዩ ዝብለካ። ክትበልዖ ከለኻ ከዓ ባህታ ፈጥረልካ። ምስቲ ዘሕልው ጥዑም፣ ጥዑም። ምስ ኩሉ ፅቡቅ ነገሩ። ንቐደም በሉ። ንቐደም፣ ንቐደም በሉ ዝኸበርኩም ተኸታተልትና፣ ኣብ ግዜ ጾመ ረመዳን ዝዳሎ መግብታት ከነዳሉ ውዒልና ምዘን ሽኮሪናታት ኣሕዋትና። ብጣዕሚ። ሕጂ ድማ ናይ ፍጡር ግዜ ስለ ዝኣኸለ ኢና ኣቐድም ኣቢልና ንሕና እኮ እቲ ዝተዳለወ መግብታት ንጥዕሞ ዘለና። ንስኻትኩም ኣብ ዘለኹም ኮይንኩም ብባህታ ብደስታ ብናፍቖት ከተስተማቕርዎ ደስ ይብለና። ጽቡቕ፣ ኣዝዩ ብሉጽ መግቢ ኢኽን ኣዳሊኽን ብዘይቀል ዓለም፣ ክብረት ይሃበልና። ኣብ ርእሲ እዚ ኣንተ እውን ጠቒሰንኦ ነይረን፣ ጸብሒ እውን ተዳልዩ ኢኻ። ጎኒ ጎኒ እዚ መግቢ ብእንጀራ እውን ይዳሎ እዩ። ማዕረ ክንደይ ክብደት ኣለዎ እቲ ኣብኡ ዘጥፍኦ ጸዓት ግዜ ኣዴታትና፣ ኣሕዋትና ብሓፈሻ፣ ዕድመን ጥዕናን ሃብክን ናይ ብሓቂ ምስ ሞያኽን ንበራ። ጽቡቕ፣ ሕጂ ናበይ ኢና ክንቅጽል? ሕጂ ናባኺ ኖራ ሓፍተይ ሽኩረን። ገይረን። ኣብዚ ደርሺ። ድሓር ምስ ተዛዘመ ንምሕጻቡ ከምቲ ዓንተወይ ዝበልክዎ ማዕረ ክንደይ መሊስክን ከኣ ምሸት ከኣ ኣብ ስራሕ ተምስያ። ኣዝዩ ሃልኪ ኣለዎ። ከምቲ ዝበልኩኻ ሳምቡሳ ክዓግብ ድንሽ። ሰብ እዩ እምበር። ናይ ድንሽ ሳምቡሳ። ክትፈት ሓጒሱ ዓጊቡ ራይ የቐንየልና። ፈጢራ። ሳምቡሳ ናይ ድንሽ። ናይ ሽኩረን። ብጣዕሚ ጽቡቕ። ዓንተወይ እናተቐለወ ሪኢኹሞ ኢኹም በብናቱ መልክዕን በብናቱ ግርማን። ስለዚ ሓቢሩ ኣብ ሓደ ብያቲ ከም ዝትዕዘቦ ዘለኹም ተቐሪቡ ክመጻካ ከሎ ከይተመገብካዮ ኢኻ ትጸግብ። ብጣዕሚ ብጨና ልዕሊ ኩሉ። ኣብዚ እዋን እዚ ጾም 40 እውን ስለ ዘሎ ንሕና እውን ኣብ ጾም ስለ ዘለና ብኸምኡ ኢና እዘን ናይ ድንሽ ወሲድና ዘለና። ኣዝዩ ደስ ዝብል መዓልቲ ኢና ውዒልና ምሳኽን ምስ ኣሕዋትና። ክብረት ሃበልና ብዘይ ቀልዓለም። ብጣዕሚ ኣዚና ኢና ነመስግን ማለት ሲ ምስ ድኻምክን ምስ ጾምክን ብዙሕ ነገራት ክትሰርሓ ምሳና ውዒልክን ይኽን ልዕሌና ከማን ግን ኣዝዩ ብሉጽ መግብታት ከዓ ንርኢ ኣለና። ደስ እዩ ዝብለካ። ኩሉ ግዜ ከም ዝኾነልካ ኢኻ ትምነ። ናይ ብሓቂ ኣዚና ኢና ነመስግነክን ከ ንዓኽን። ዝገሹን ዝወፈሩን ብሓፈሻ ቤቶም ተመሊሶም ከምዚ ብሓበራ ኣብ ቤቶምን ኣብ ገዝኡ ኩሉ ሰብ ዝዓበይዎ ስድራ ቤት ብሓበራ ዝጠራነፍሉ ግዜ የምጻልና። ዕድመን ጥዕናን። ኣሜን። እንታይ ኣብዚ ስተ ኣብ ዓኸን ከርከደን ይዕዘብ ኣለኹ። ናይ ኣብ ዓኸ ባ ንእሽተይ መግለጺ ኣገባብ ኣዳላልዋኣ ምናልባሽ ዘይፈልጣ ሰብ ክህሉ ስለ ዝኽእል ሓበሬታ ክንህብ ከዓ ጽቡቕ ስለ ዝኾነ። ኣባዕከ ሓፂር ከተብሎ ትኽእል ኢኻ። ብጥርኡ ከማነይ ኣሊኸንኦ ሓዲረን ድዕስሮ ኣለዋ። ኣሊኸን እቲ ዕዕርኡ ልጊሰን ይግብጦ። እወ ከምዚ ይሃርሞ፣ ከምዚ ገይረን ይሃርሞ ማለት እዩ። እወኒ ገለ ሰብ ድማኒ ኣብኡ ከሎ ነቲ ባዕከ ማይ ገይሩ ባዕከ ሽኮር ገይሩ ይሃርሞ ከምዚ ገይሩ ምስ ሃረሞ ሽዑ ሽኮር ይኣትዎ። ቁሩብ እንታይ እዩ ዝበሃል ከማኒ እዚ ጅንጅብል ለሚን ን3 መዓልቲ ተኣልኮ። ክእለኽ ልክዕ ከምዚ እዋ እዋ ከምዛ ክስታይ ዝረኣኻያ ናይ ዓንተ ወይ ናይ ሳሙሳ ናይ እንጀራ ምቕጣና ከምኣ ትገድፋ። ድሕሪ 3 መዓልቲ ሽዑ ትፈልያ ሓፍ ትብል እያ፣ ፈኾኽ ትብል እያ። ፈኾኽ ምስ በለት ሽዑ እተን ዓፍራ ኣሎ ብላዕሊ ዓፍ ዓፍ ድብል ንዕኡ ኡልይ ኣቢልካ ከምዚኣ ጌርካ ሽኮርን ማይን ጌርካ እንዳሓቐቕካ ከምታ ድላይካ ምሕፋሱን ምቕጣኑን ከም ድላይካ ጌርካ ትሰቲ ማለት እዩ። መዓር ኣትዎ፣ ኣራንሺ ኣትዎ፣ ተምሪ ኣትዎ ይብልኻ ኣብ ገሊኡ እዋን እሞ እዚ ኸ ከመይ ይደላሉ? ወላ እዚ ባህርያትና ብዙሕ እዩ። ለሚን ድጥቀም ኣሎ፣ ኣራንሺ ድጥቀም ኣሎ፣ ተምሪ እውን ድጥቀም ኣሎ። ናይ መዓር ክስታይ እያ። ናይ መዓር ብሓድሽ እዩ። ሕጂ ከምዚ ንጥዕና ንገለ ደልይዎ ንክትፀምእ ክትረዊ ደይኮንካስ ንጥዕና ሕቑቕ ድሓምም ሰብ ኣለዎ ወላ ንዓኻ ንጥዕናኻ ተኣሊኽ ተኣልካ ምሽ ምሸት ብሓፋሳ ኢኻ ማንካ ጌርካ መዓር ሓዊስካ ትውሕጣ ባእኸላ ትብላ። ከምዚ ተኣሊኹ ደይኮነስ ከምዚ ንግሆ እዚ ምሸት ምሽ ተኣልኮ ምሸት ሓንቲ ማንካ ኣሊኽካያ ትሓድር ማይ ጌርካ ንግሆ ከምዚ ጌርካ ተፅራ ተዕዕርያ ሽዑ ብመዓር ጌርካ ከምዚኣ ጌርካ ሃሪ ወቂዕካ ትሰትያ። ድሓር ዝገርመኒ ኣዝዩ ብርኩት እዩ። ምክንያቱ ኣብ ገዛ በዓልቲ ቤተይ ተዳልያ ብሓፈሻ ክሪኦ ከለኹ ኣብ ናይ ርብዒ ሲ ክሳብ መሰበኒ ዝመልእ እዩ። ኣዝዩ ብርኩት እዩ። ብርኩት እዩ። ብሓንቲ ኪሎ ነዚ ሙሉእ ዒድ ሰብ ክንደይ ሰብ ኢኻ ተፋኑ? ብሓንቲ ኪሎ። ክንደይ ክስታይ ኢኻ ትቕበል? ብዙሕ እዩ ድኸውን። ኣብ ዒድካ እሱ እዩ ዘርግረካ። ኣብ ዓኸ እያ ትጥለል። ብጣዕሚ ኢኻ ትብህጎ። ብጣዕሚ ጽቡቕ። ሽኩረን። ተረፈ እንታይ ኣሎ እሞ ኣነ ካብዚኣ ከርከደ ክመርፅ እየ። እውን ብዙሕ ግዜ እንድሕር ሰቲኻዮ ነብስኻ ናይ ምሕፋስ ምልክት ኣለዎ። ንምሕፋስ ብኸምኡ እንዲና ክንሓፍስ ኢልና እኳ ኢና ኣባዓኸ ጀሚርና ዘለና። የቐንየልና። ብሓፈሻ ጥዕና ንሕቖ። ሽኩራን። ኣሜን ኣሜን። ለሚንማ ኣለና፣ ማይ ለሚንማ ኣለና። ግርም። ፅቡቕ። ከደ ፍሩይ መቕረት ኣለዎ። እዋይ ጥዕና ከዓ ውፅኢታዊ። ጣዕሚ እውን ኣለዎ። ንተኸታተልትና ደኣ ገዲፍናዮም ንምገብ ኣለና። እኮ ማይ ለሚን። ኣራንሺ እውን ትጥቀም ኢኻ። እዋ። ዘሎ ዝስተስ ሰቲ ኢኻ። መርሓባ፣ ሽኩራን ሽኩራን ነጁ ሓፍተይ። ሕራይ ነጁ ሓፍተይ፣ ኩሉ እንዲና ደኣ ጠጢዕና ክንጎርፎ ኢና ክንበል። ስተይዎ እምበረ። ሱፐር ማርኬት ኩላ በፂሕና። ዋይ ናይ ለሚን ዓሰራኻ ክጥዕም፣ ከምዚ ተኣሽሙ ይመስለካ እሞ ብጣዕሚ ዝኸብደካ ዝመረካ መስለካ እሞ ግን ኣይኮነን። ጥዑም ጥዑም ደይቀላሎ። ዝተረፈ የለን እዚ ሽሻይ እዚ። ኩሉ ምስ ጥዕና ዝኸይድ እዩ። ናይ ብሓቂ። ስያም ውዒልካ ምስቲ ጥዕናኻ ዝኸይድ ደይጎድእ ነገር ኢኻ ትገብር። ደሓር ድሕሪ መግቢ ከዓ ቡንካ ጌርካ ምስ ስድራ ቤት ከዓ ዕላል ከዓ ኣሎ፣ ደሓር ከዓ ድመቀረ። ፅቡቅ ኣብ ሰዓታት ዝያዳ ሰዓት ምርፅ። ፅቡቅ፣ ኣብ ሰዓታት ናይ ንግሆ ሰዓት ክንደይ ኢኻ ተፍጥር? ተሽሕር። እዋ ተሽሕር እያ ትበሃል። እዋ ሰዓት ክንደይ ንግሆ? ሕጂ እንታይ ከም ደቂ ኣንስትዮ መጠን ንዕኡ ዝግበር ምድላዋት እሱ እንድዩ ዝረኣየኒ ዘሎ። ለይቲ ተሲእኽን ከዓ መሊስክን ከዓ ተዳልዋ ሙሉእ መዓልቲ፣ ካብ ሰዓት 2 ትሒዝክን ኣብ ስራሕ ውዒልክንሲ ኣብ ለይቲ እንተ ደኣ ክምገቡ ኮይኖም ስድራ ቤት ከዓ ሰዓት 3 ናይ ለይቲ ገለ ክትስኣ ኣለክን ማለት እዩ። ብመንፅር ድኻምክን እየ ሕጂ ዝርእዮ ዘለኹ። ሕጂ እኮ እቲ ኣዛን ክስታይ ስለ ዘሎ 4፣ 4:30 ትትስእ። ዝበዝሕ ጃሃዝ ጌርካዮ ትሓድር። ኣሽሕር እኮ ደሓን እዩ፣ ወላ ሓንቲ ነታ ክስታይ ሱና እንድያ። ናይ ግድንሲ ብስሚላ ክትብል ኣለካ ወይ ካብታ ተምሪ ድኾነ ኣብታ ገዛኻ ድላስ ብስሚላ ወላ ማይ ከተብል ኣለካ፣ ምክንያቱ ሱና እያ። ሰዓት 4። እወ ሰዓት 4፣ 4:30። 4:30 እወ። ወላ ድቃስ ወስደካ ኣብቲ ስጋዕ ድእዘን መሓሲሩ እቲ ኣዛን ስጋዕ ድእዘን ዝደለኻያ ጥዕም ኣቢልካ ስተይተብል። ከምቲ ፍጡርሲ ኣይኮነን። ግን ዝበዝሕ ሰብ ገዓት ይጥቀም። ኣይኮነን። ኣነ ከዓ እቲ ምቅርራብ ድኻም ክህልዎ ገለ እየ፣ እቲ ናትክን ድኻም እዩ ተራእይኒ። ከምዚ ኢልካ ውዒልካስ መሊስካ ቡና ኣስቲኻ ናይ ውሕዳት ሰዓታት ደቂሰን እየን ትስኣ። እዎ ኣሎ እንዶ፣ ኩሉ ብናህና ክንከዶ ይንኽእልን ኢና። ኣሎ ሰብ ለይቲ ተሲኡ ገዓት ይበልዕ፣ ፍትፍት ይበልዕ ኣሎ፣ ኩሉስ ኣሎ። ድለ የለ። እቲ ድኻም ናይ ጓል ኣንስተይቲ ዝያዳ ክንፀባረቕ ደልየ፣ እቲ ፀዓት። እቲ ድኻምሲ ኣሎ ብሓፂሩ። ጋሻ መፀካ ሕጂ ንጋሻ ተሰኪፍካ ለይቲ ተሲእካ ትግዕት ኢኻ፣ ግዒትካ ብስርዓት ኢኻ ትቕርበሉ። ወላ እታ ተምሪ በሊዕካ ክጥዕም ኣለካ እንዲኻ ትበሃል። ጥዒምካ ወላ ክትድቅስ ተበልካስ ድደሊ ሰብ ኣሎ፣ ክውዕል ደይክእል ሰብ ኣሎ፣ ምስ ጥዕንኡ ክሳይ ድብል ኣሎ፣ ተዳሉ። ብኸምኡ እንዲዳ። እወ ተዳሉ። እቲ ድኻምክን እዩ ተራእየኒ። ግን ከም ናይ ፍጡር ኣይኮነን። እሳስ ሸዓ ሓንቲ ክስታይ ጌርካ ተዳሉ እዩ። ኣድካሚት ስራሕ፣ ናይ ሰዓታት ናይ ድቃስ ውሑድ እዩ። ኮታ ዘለክን ከምዚ ደኺምካ ውዒልካ ሽዑ ክትስእ ከለኻ ከቢድ እዩ። እሱ እንዴ ዳሞ ሕጂ ካብ ሰዓት ክንደይ ምሳና ውዒልክን? ካብ ሰዓት 1። ነስቲ ሰብ ጥራሕ ኢኻ ትብል። ካብ ሰዓት 1 ትሒዝክን ምሳና ውዒልክን። ሕጂ ንሕና ምስ ከድና እውን ስድራ ቤት ክትቅበልኦም ኢኽን። ሒዝክን ምሸት ቡን ከተስትዮም ካብ ቆልዑታት ሒዝካ ሰብኣይ ኣሎ፣ ቤተሰብ ኣሎ፣ ስድራ ኣሎ። ንኾኖም ብምንታይ ይዓግቡ ጥራሕ ኢኻ ትብል። ድዕግብ ሃብክን ደስ ንብሎ የብልና። ክብረት ሃበልና፣ ኣዚና ኢና ነመስግን። የቐንየልና የቐንየልና። ንመላእ ህዝቢ ኤርትራ ብሓፈሻ፣ ኣብ ውሽጢ ሃገርና ወፃእን ዝርከብ ኣመንቲ ምስልምና ድማ ብፍላይ ሰናይ ዝኾነ ጾም ሮሞዳን ይግበረልኩም። ኣመንቲ ክርስትና ድማ ብሓፈሻ ኣብ ናይ ጾም እዋን ኢና ዘለና። ንኩልና ብሩክ ጾም ይግበረልና። ከምዚ ብፍቅርን ብስኒትን ከም ኩሉ ግዜ ከም ኩሉ ኤርትራዊ ብሓድነት ጠርኒፉ ንመዋእል የንብረና። እዘን ኩለን ኣሕዋት ድማ ዕድመን ጥዕናን ይሃብክን። ብሓፈሻ ንኩልኽን ኣዴታትን ኣሕዋትን ኣብ ኩሉ ኩርናዓት ናይ ዓለም ኮንክን ነዚ ከምዚ ዓይነት እንጉደት ንስድራ ቤትክን ኣብ ምግባር ትርከባ ዘለኽን ኣዚና ኢና ነመስግን። ደው በላልና። ብጣዕሚ ብጣዕሚ ኩሉ ዝደሎ ናይ ጾም ኩነታት ከዓ ብሰላም ብፍቕሪ ንወድኣዮ። ኣብቲ ዝበለፀ በዓላት ክልቲኡ ከበድቲ ዓበይቲ በዓላት ድማ ብሰላም የብፅሓና። ከምቲ ኣቐዲምና ዝበልናዮ ዝወፈረ ዝምለሰሉ ልዕሊ ዝኾነ ድማ ኣሪታ ብዙሕ ግዜ ይገልፆ እዩ። ሓሚሙ ኣብ ብዙሕ ሆስፒታላት ንደሎ ሰብ ድማ ብጥዕና ናብ ቤቱ ዝምለሰሉ ጾምን በዓላትን ይግበረልና። ኣሜን። ደጊምና ፍትዋትን ክቡራትን ተኸታተልቲ ህድሞና ነባሪት ስለምክትታልኩም ኣዚና እናመስግና ንሎሚ ምስዞም ፍትዋት ዝኾኑ ስድራ ኣብዚ ውዒልና ኣለና። ንዓኹም ድማ ስለ ኩሉ ግዜኹም ወርቃዊ ዝኾነ ግዜኹም ወፊኹም ነዚ መደብ እዚ ንምክትታል ዘሕለፍኩሞ ግዜ ኣዚና ኢና ነመስግን። ኣብ ኩሉ ኩርናዓት ዓለም ትርከቡ ሰላምን ጥዕናን ንመላእ ህዝቢ ኤርትራ። ሕጂ ዕድል ክህበክን ንፈተውትኽን ንመተዓቢትኽን ስድራ ቤትክን ጎረባብትኽን ብሓፈሻ ሰላም ክትብላ ብመንገዲ ህድሞና ነባሪት። ቤተሰብና ንኩሉ ህዝቢ ኤርትራ ብዙሕ ሰላም ንብል። ኬር ዘለዎ ረመዳን ይግበረልና ንኩላህና። ኬር ዘለዎ ጾም ንኩላህና መፀበቂና እንሻኣላ። ሰላም፣ ፍቅሪ፣ ቅሳነት እንሻኣላ ረቢ ሃበና። ረቢ ባዕሉ ወዳእልና። ኣሜን። ጾም ማኒ ብዙሕ ኣዚና ኢና ነመስግነኩም። ኣራይ። ሽኩራን። ይቐኒልና ነጂ ሓፍተይ፣ ንሕና እውን ኣዚና ኢና ነመስግነክን ነቲ ክቡር ግዜ ክንወፊኽን ምሳና ከምዚ ኢልክን ውዒልክን ናይ ፍጡር ግዜ ከምዚ ጌርና ተባሪኽና ተመጊብና ኣለና እሞ ኣዚና ኢና ነመስግነክን። ኑረይ ናባኺ ኢና። እንሻኣላ ንኩሉ ሙስሊም ኣብ ሙሉእ ዓለም ዘሎ ረመዳን ከሪም ይብል። ንኩሉ ክርስትያን ድማ ብሩኽ ጾም ይገብረሉ። ኩሉ ድማ ኬር ዘለዎ ረመዳን ይግበረና። ብኼር ንወዳእዮ። ብኼር ንስዓሮ እንሻኣላ። ንኩሉ ሓፈሻ። ሽክረን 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 ሽክረን። የቐኒየልና ኣዚና ነመስግን ስለ ኩሉ ሱታፌኽን ስለ ኩሉ ሞያዊ ኣበርክቶኽን። ንሕና ድማ ንእሽተይ ነዘን ኩለን ኣስቤዛ ውድእ እንዲና ቢልናልክን ናይ ገዛ ኣስቤዛ እተን ዝተረፋ ቀመም ከማን ኣጥሒና ክንሰደልክን ኢና። ኣጥሒና ራዳ ታክሲ ገይራ ኣብዚኣ ከተምፀን እያ። እተን ካልኦት ዘየምፀናየን ዘለና። ስለዚ መጥሓኒ ራክስኺ ወይለ ሰብኣይ እሞ ከጥሕን ከስራሕ ኮይና እንተዛ ራክሲ ደሓን ካልእ ላኣኸክነ ካልእ ላኣኸኪ። ስለዚ እዚአን ኣስቤዛና ናይዘን ኣብዚ ኣሕሊኽናየን ዘለና እየ። ሕራይ የቐንየልና። ዝበለፀ ኣብ ዝሰፍሐ ኣብ ዒድ ኣብ ካልእ እውን ክንመፅእ ኢና። ክብረት ሃበልና። ኣዚና ኢና ነመስግነክን ስለ ኩሉ ሞያዊ ኣበርክቶኽን። ንዓኹም ድማ ዓወት ይፍጠረልኩም። ሰራሕኩም ነጅሓት ይፍጠረልኩም። የቐንየልና። ፍትዋትን ክቡራትን ተኸታተልቲ ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ከምዚ ክትከታተሉና ዝወዓልኩም ሎሚ ብምኽንያት ጾም ረመዳን ከመይ ዓይነት መግቢ እዩ ዝዳሎ ብምባል ንኸባቢ ኣኽርያ ሪጋ ሶማል ኢና ተንቀሳቒስና። ስለዚ ነዘን ክልተ ኣሕዋት ምሳና ኣብ ዝወዓላ ኣዚና እናመስግነን። ነዚ ቤት እዚ ኑራ ምስ ነጁ ሓፍተይ ክብረት ሃበልና ስለ ኩሉ ሞያዊ ኣበርክቶኽን ምቁሉል ኣቀባብላኽን። ሓፍትና እውን ኣላ ኣብዚ ኩሉ ከተዋህድ ዝፀንሐት ኣሲስታንት ሓፍትና ክብረት ሃበልና የቐንየለይ። እዚ ስራሕ እዚ ህድሞና ነባሪት ብሓፈሻ ኣብ ኩሉ ዳህሳስ ብምግባር ከመይ ይካየድ ኣሎ፣ እቲ ንጥፈታት እንታይ ይመስል፣ ተዘክሮታት እውን ንምሕዳስ ነቲ ዘይፈልጥ እውን ንእሽተይ መልእኽቲ ንምምሕላፍ እዩ ቀንዲ ዕላማ ናይቲ መደብ። ስለዚ ምሳና ዝወዓሉ ቀረፅቲ ካሜራማን ሲራክ፣ ካሜራማን ዘማዳ፣ ኣካያዲ ስራሕ ድማ ሄርሞን ሄራውና የቐንየልና። ህድሞና ቲም ብሓፈሻ ኤዲተራትና እውን ነዚ ኩሉ ኣቀናቢረን ናባኹም ብፅፉፍ ዘብፅሓ የቐንየልና። ኣዚና ነመስግን ስለ ምስታፍኩም ስለ ምክትታልኩም። ክብረት ሃበለይ። ራካ ሓፍተይ ዝበሃል እንተሎ ኣባኺ። ተወዲ ዳርጋ ኩሉ ተዛዚሙ ኣሪታ። ፅቡቕ መዓልቲ ኢና ውዒልና። ንስኻትኩም ድማ ብተዘክሮታት ንድሕሪት ተመሊስኩም ዘለኹም ቦታ ኣብ ርሑቕ ሃለዉ ኣብ ቀረባ ድማ ብናፍቕኩሞ ናፍቖትኩም መሊስኩም ክትኮኑ ተስፋ ንገብር። ኣብ ቀጻሊ መደብ ብኻልእ ክንራኸብ ኢና። ንሎሚ ህድሞና ነባሪት እዚ ናይ ፍጡር ግዜ እያ ንዓኹም ጋቢዛትኩም ደላ። ኣብ ካልእ ብኻልእ ኣዝዩ ዘሐጉስ መደባት ክንመፀኩም ኢና። ክሳብ ሽዑ ግን ብሰላም ፅንሑና። ሰላም። ፅቡቅ። ኣነ ሰለስተ ተምሪ ተሪፈና ኣለዋ። ኣርባዕተ ሰለስተ እየ ወሲደን፣ ሸውዓተ እያ ኢላትኒ። ክትምልእ ደሊኻ? ፌስታል ገይረን ክባኻ ሕሳብ ሕሳብ ሕሳብ። ፌስታል ገይረን ክባኻ። ሽክረን። ንቐደም ንቐደም ንቐደም። ተፈደሉ ተፈደሉ ተፈደሉ። ኣኺለን። ጀብሩ ምን መሳትት ወነወ ኦረል ሕክም ጀብሩ ኣፈት በንበን ልትሃገ ዋቅሉብ ረቢ ለምሩ ኣፈት በንበን ልትሃገ ዋቅሉብ ረቢ ለምሩ ሞዳይ ሓኮ ኣፍ ሓሊብ ኣና ኮፎ ነብሩ ወላሂ ኣነ ዝከበድኒ። ሕሙም ሓለበ ለውኒ ዶክተር ሕገን ዓመራ ሕሙም ሓለበ ለውኒ ዶክተር ሕገን ዓመራ እግልየ ልሳረ ሰማዕቶ ኣፍገራ እግልየ ልሳረ ሰማዕቶ ኣፍገራ ለደሪርኪ ኣፍ ሓሊብ ኣድሞታ ጀሳበራ።